ክምዕበሉ ኣለኒ። ቀደም ከዓ ዲክሽነሪ ገለ ኣይነበረን። ስለዚኡ ዓብዪ እቲ በኹሪ ሓወይ ናተ ዲክሽነሪ ነይሩ። ደገም ምስ መፃኹ እንታይ ገይረ፣ ዋዕ እዚኣ ብትግርኛ እንታይ እያ ትበሃል ገለ ኢለ ኣፈልጣን እየ። ደወለሉ፣ ዋዕ እንታይ ትበሃል እዛ ገለ ኢለዮ፣ ኣጥፊእያ ሞባይል ፅሒፈያ። ሰላም ዝኸበርኩም ተኸታተልቲ ዳኪና ቶክ ሾው፣ ከምኡ እውን ኩላትኩም ሰብስክራይበራት ኤሪትሪያን ሚድያ ኔትወርክ፣ በብዘለኹሞ ሰናይ ቅንያት ቀኒኹም ክትኾኑ ተስፋ ንገብር። ሎማዓንቲ ሓደ ፍሉይ መንእሰይ ኢና ሒዝናልኩም መፂና ዘለና። እቲ ዕላልና እኳ ብኩሉ ቋንቋታት ክንገብሮ ክንፍትን ኢና መዲብና ዘለና፣ ግን ትግርኛን እንግሊሽን ካልእ ቋንቋታት ከዓ እንዳኣተና ክንገብር። ሎማዓንቲ ሒዘልኩም መፅየ ዘለኹም ጋሻ ካብ ጀርመን ዝመፀ መንእሰይ ኢሳያስ ሃይለ። ድሕሪ ባይትኡ እንታይ እዩ ፌመስ ገይርዎ ከዓ ዘሎ ኣብዚ ሶሻል ሚድያታት ከነዕልል ኢና መፀና ዘለና። ስለዚ ቴንክ ዩ ኢሳያስ ሓወይ፣ ከምዚ ኢልካ ብንግሆ ዕላል ምሳና ምግባርካ። ቴንክ ዩ፣ ቴንክ ዩ፣ ቴንክ ዩ። ብጣዕሚ ተሓጒሰ ኣለኹ። ፅቡቅ፣ ሓጎስ ኣብካ ማዕረ። ኣስመራ ከመይ ቀንያ? እዋ፣ ፅቡቅ፣ ብጣዕሚ ፅቡቅ፣ ብጣዕሚ ፅቡቅ። መዓልቲ ናፅነት ከመይ ሓሊፉ? ደስ ኢልኒ፣ ፅቡቅ ነይሩ። ቀዳማይ ግዜ መፅዮ ናፅነት። ብጣዕሚ ፈትዮ፣ ብጣዕሚ ፈትዮ። ቁሩብተይ ንድሕሪት ምምላስ ዘይኮነ ግን ነቲ ሰብ እውን ሌላ ክኾኖ፣ ኢሳያስ ሃይለ መን እዩ? ኢሳያስ ዮሃንስ ሃይለ ዝበሃል፣ ኣብ ጀርመን እየ ዓብየ፣ 27 ዕድመይ። እወ፣ ኣብ ጀርመን ይመሃር ኣለኹ፣ ኣብ ጀርመን ይሰርሕ ኣለኹ። ሕጂ ከዓ ኣብ ሶሻል ሚድያ ብዙሕ ቪድዮ ዝገበር ብዛዕባ መገሻ፣ ብዛዕባ ቋንቋ ትግርኛ ከማን፣ ብዛዕባ ባህልና ከማን። እወ። ካበይ እዩ ጀሚሩ እቲ ሕጂ መዓስ ከማን ሪኦ ነይረ ኣብቲ ናይ ሶሻል ሚድያ ዘለካ ኣብ ኢንስታግራም? እወ። ቀንዲ ኢንስታግራም ኢኻ ዘለኻ መስለኒ። ቀንዲ፣ ዋላ ኖ፣ ቲክቶክ ኣለኒ፣ ግን ቀንዲ ኢንስታግራም እየ። እወ፣ ኩላትና ናብ ኢንስታግራም ጥራሕ ንኸይድ ኣለና ለንቅነ። እወ፣ ከምኡ እዩ ኮይኑ። ዳርጋ ልዕሊ 26,000 ፎሎወርስ ከም ዘለውካ ሪአ። እወ። ከመይ ጀሚርካዮ እዚ ጉዕዞ ናይ ሶሻል ሚድያ ላይፍ ንበሎ እሞ ንሕጂ? እወ። ብኸመይ ጀሚሩ? ካብ ቀደም እየ ዝፈትዎ። ቀደም ድሕሪ ሃይ ስኩል ኣብ ጀርመን ናብ ኣሜሪካ ከይደ ሓደ ዓመት ኣብኡ ይሰርሕ ነረ። ሕጂ ከዓ ስኪል ኢንስታግራም ቪድዮ ጀሚረ፣ ስቶሪ ገለ ፖስት ገለ ሽዑ ጀሚረዮ። ብድሕሪኡ ከዓ እንድዒ ቀፂለዮ፣ ብዙሕ ስለ ዝገይሽ ብጣዕሚ ፈተዮ። ሽዑ ከዓ ናብ ዱባይ ምስ ከድኩ፣ ዱባይ ስራሕ ረኺበ ንፍርቂ ዓመት። ሽዑ ከዓ በቃ ካሜራ ገዚአ፣ ድሮን ገዚአ፣ ኩሉ ገዚአ፣ እወ፣ እወ፣ በቃ ዩቱብ ቻነል ክውፅእ ገለ ኢለ። በቃ ሽዑ ጀሚረዮ። ቪድዮ ገረ ክልተ ሰሙን ዩቱብ ቪድዮ ኣውፅአ ነረ ኣብ ዱባይ። እወ፣ ደሓን ፅቡቅ ከይድ ነሩ። ብድሕሪኡ ከዓ ቀፂለ፣ ቀፂለ ከዓ ቋንቋ ስለ ዝፈቱ ብዙሕ ቋንቋ ይመሃር ነረ። ኣብ ኣሜሪካ ስፓኒሽ ተማሂረ፣ እንግሊሽ ተማሂረ፣ ኣብ ዱባይ ቁሩብ ዓረብ ተማሂረ። ብድሕሪኡ ከዓ ፍርቂ ዓመት ኣብ ማዳጋስካር ገይረ። ብድሕሪኡ ከዓ ፍርቂ ዓመት ኣብ ብራዚል ይመሃር ነረ። Wow, that's nice. እወ፣ ስለዚ ኣብ ማዳጋስካር ፍሬንች ተማሂረ፣ ኣብ ብራዚል ፖርቱጊዝ ተማሂረ። ካብ ቀደም ናተይ ዕላማ እንታይ ነይሩ? ሸውዓተ ቋንቋ ከም ክዛረብ ካብ ቀደም ናተይ ሕልመይ ነይሩ። ሕጂ ከዓ እቲ ጉዕዞ ገለ ኩሉ ቀዲሐዮ፣ ዘርጊሐዮ። ሕጂ ከዓ ምስ፣ እወ፣ ኣብ ብራዚል ምስ ነበርኩ ብዙሕ ቪድዮ ዘርጊሐ፣ ኩሉ ሰብ ደስ ኢልዎ። ምስ ተመለስኩ ከዓ እንታይ ኢለ፣ በቃ እሞ እቲ ቋንቋ ዝተማሃርኩ ቁሩብ ሼር ክገብሮ እየ፣ እወ፣ ክዝርግሖ እየ ቁሩብ። ሽዑ ከዓ ሓንቲ ቪድዮ ኣውፅአ ነረ፣ ሰብ ብጣዕሚ ፅቡቅ ከይዳ፣ እተን ሸውዓተ ቋንቋ ይዛረባ። እናተዛረብኩ ቪድዮ ኣውፅአ፣ እወ፣ I speak English ገለ ገለ በልኩ፣ ich spreche Deutsch፣ ኩሉ እናተዛረብኩ ሰብ ከዓ ደስ ኢልዎ። ዋው፣ ኣበይ ተማሂርካ ሸውዓተ ቋንቋ ገለ መለ። ሽዑ ከዓ እንታይ ኢለ፣ በቃ እሞ ንሓንቲ ወርሒ ሓንቲ ቋንቋ፣ እወ፣ ከምዚ ቲች ክገብር እየ። My voice in different languages. All right, guys, this is Polyglot Check with me, Isaias, aka Mr. International, and let's see my voice with different languages. When I speak English, honestly, I think I have sometimes a German accent, American accent. I think it's a mix, so people never know where I'm from, and I love this. I try to have my personal, like, my own accent in every single language. German, wenn ich Deutsch spreche, natürlich, man hört sofort raus, ich bin in Deutschland aufgewachsen. Ich finde, bei Deutsch hört man sehr, sehr gut raus. Nach einem Wort sogar nur. Sogar wenn die Person nur Hallo sagt, ich kann direkt raushören, ob die Person wirklich deutsch ist oder nicht. Alright, ትግርኛ። ትግርኛ ተዛሪበ ናይ ግድን ጽየፍ እየ። ኣብ ጀርመን ስለ ዝዓበኹ ግን ከም ድላይ ይዛረብ። ብሕልፊ ምስ ኣሕዋተይ ኣብ ደገ ተባሂልና ጥራይ ቴና ንዛረብ። ሰብ ክሰምዓና ኣይኽእልን እዩ። እሱ ብጣዕሚ ደስ ዝብለኒ። ትግርኛ እንድዒ እንግሊሽ ተዛሪብካ ወይ ስፓኒሽ ወይ ፍሬንች ተዛሪብካ ኣለዉ፣ ዝተምሃሩ ኣለዉ። ግን ትግርኛ ብዙሓት የለውን። ስለዚ ትግርኛ ብጣዕሚ ደስ ዝብለኒ። ኩል ሻዕ ኢኻ ትግርኛ ዛረብ ምስ ኣሕዋተይ፣ ምስ ስድራይ ከማን። ጀርመን ከማን ብዙሕ ኣንዛረብና፣ ትግርኛ እዩ ጥራይ። Español, claro, cuando hablo español, creo que tengo un acento más más de Latinoamérica, por ejemplo. Muchas veces no me preguntan, de verdad, no me preguntan de dónde soy, me preguntan de qué parte de la República Dominicana eres o de qué parte de Cuba eres. Siempre me preguntan así. Y no sé, me encanta el español y me encanta el acento colombiano o cubano también. Y siempre, siempre hablo con las palabras parcero, parcera, por eso siempre me preguntan si soy colombiano. Me encanta Colombia. Português. Então, quando eu falo português, eu não falo português, português, eu falo carioquês, porque eu sou carioca. Carioca da gema, tá ligado? Sou cria, pô. Sou cria. Então, adoro português. Quando falo português, claro, falo um pouco carioquês, tá ligado? Papo reto, nem segredo. E sim, português é incrível, incrível. Do Brasil. E meu preferido do Rio de Janeiro, o acento e o sotaque, desculpa, o sotaque é maravilhoso. Então, français, quand je parle français, vraiment, je sais pas quel accent j'ai, avec quel accent je parle quand je parle français. Je crois allemand, peut-être malgache parce que j'ai vécu à Madagascar, mais je sais pas, je sais pas, mais ouais, je dois améliorer mon français. عربي، أنا بحكي عربي اللبناني. أنا من لبنان، أنا من الجنوب، من صور. حبيبي، أنت عارف. وعربي من مصر. زيك، عامل إيه؟ كده كده. ولا أنت جميلة يا حبيبي. That's it, guys. All my accents. Let me know which accent you like the most. And yeah, Polyglot Chek, Mister International, over and out. ቀጺለ ጉንበት እያ ነይራ። ጉንበት 2024 ወይ 23። ኦኬ። 24። እወ። ሽዑ ካብ ምስ ጀመርኩ ኩሉ ሰብ ደስ ኢልዎ። እወ፣ ብትግርኛ ቃላት ገለ ስለ ዝመሃርኩ፣ ኣነ እንታይ እየ ዝገብር? ሕጂ ሓወይ፣ በኹሪ ሓወይ ብጣዕሚ ጽቡቕ ትግርኛ ይዛረብ። ሕጂ ኸዓ ንሱ ተዛሪቡ ኩሉ ሻዕ ሓድሽ ቃላት እየ ዝመሃር። እንታይ እየ ዝገብር? ኩሉ ኣብ ሞባይል እየ ዝጽሕፎ። ኩሉ ሻዕ ሓድሽ ቃል ተሰሚዐ ሞባይል ይወስዳ፣ እንታይ ተባሂሉ ገለ ይሓቶ፣ ኩሉ ይጽሕፎ። ካብ ቀደም እዩ ከምኡ። ኦኬ። ኣነ ሕሳስ ልደ ስለ ዝኾንኩ ጽቡቕ ኣይተዛረብኩን ትግርኛ ቀደም። ሕጂ ኸዓ ንሓወይ ቀደም ኩሉ ሻዕ ሓቲተዮ። እንታይ ገይረ? ቀደም ወዲ 15፣ 16 ዓመት እንታይ ኢለ፣ ኖ፣ ኖ፣ በቃ ትግርኛ ክምዕብሎ ደልየ። ካብ ሓደ ግዜ ሰብ የስሕቐኒ ነይሩ ኣብ ገዛ። ሽዑ እንታይ ኢለ፣ ኖ፣ ኖ፣ ደሓን ኣነ ባዕለይ ክምዕብሎ ኣለኒ። ቀደም ከዓ ዲክሽነሪ ገለ ኣይነበረን። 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 ስለዚ ዓቢ እቲ በኹሪ ሓወይ ናተይ ዲክሽነሪ ነይሩ። ደገም ምስ መጻኹ እንታይ ገይረ፣ ዋዕ፣ እዚኣ ብትግርኛ እንታይ እያ ትበሃል ገለ ኢለ ኣይፈልጣን እየ። ደወለሉ፣ ዋዕ፣ እንታይ ትበሃል እዛ ገለ ኢለዮ፣ ኣጥፊእያ ሞባይል፣ ጽሒፈያ። That's a good way, yeah. እወ፣ ከምኡ እዩ ኣማዕቢለዮ። That's good. እወ፣ ሕጂ ከዓ ኩሉ ሻዕ ሓድሽ ቃላት ተሰሚዐ፣ እንታይ ዝገብር፣ በቃ እዚኣ ተማሂረ ኣለኹ፣ Nice. ምስ ሰብ ሸር እዩ ዝገብራ። Good. ሽዑ ከዓ ከምኡ እናገበርኩ እንታይ ተዓዚበ፣ ብዙሓት ኣለዉ ትግርኛ ዘይዛረቡ ወይ ትግርኛ ክምዕብሉ ዝደልዩ፣ ግን ሪሶርስ የለን። Yeah. ስለዚ እቲ ቪድዮ ብጣዕሚ ጽቡቕ ከይዱ። Yeah. ብድሕሪኡ ከዓ ናብ ኤርትራ መጺአ፣ 2 ወርሒ ኣብዚ ገደ ብዙሕ ገሸ፣ እቶም ትሽዓተ ብሄራት ረኺበዮም፣ ብዛዕባ ትሽዓተ ብሄራት ቪድዮ ገይረ። Yeah፣ ርእየያ ንሳ ከማን ነይረ። ብጣዕሚ ጽቡቕ ነይራ። ካብ ቀደም ግን ኢንተረስት ነይርኒ። ኣነ እንታይ ገሪምኒ፣ ትሽዓተ ብሄራት ኣለና፣ ትሽዓተ ቋንቋ ኣሎ፣ ግን ሰብ ዘይፈልጦ። Yeah. ትግርኛ ጥራይ ዝፈልጥ ሰብ። ሕጂ ኸዓ ንዓይ ካብ ቀደም እዩ ቋንቋ ስለ ዝፈቱ፣ ገርመኒ፣ ሳሆ እንታይ እዩ? እንታይ ይዛረቡ? እወ፣ እንታይ ይዛረቡ? ገለ ምፍታሹ። ኩናማ ከመይ እዩ? ሽዑ ኸዓ በቃ ናተይ ኢንተረስት ጥራይ ሸር ገይረ። Yeah, ንሳ እያ፣ እወ። What was እታ ቀዳመይቲ ቪድዮ ሞር ካብ፣ of course፣ ቅድሚኡ እውን ቢልድ ኣፕ እንዳገበረካ እንዲኻ ትመጽእ ብሕልፊ ሶሻል ሚድያ። እወ። እታ ቀንዲ ስታንድ ኣውት ዝገበረት ናይዘን ትሽዓተ ቋንቋ ድያ ወይስ ካልእ ነይራ እያ እውን ንዓኣ ደጊፋ ዝኸደት ትብል ቪድዮ? እታ ቀንዲ ሓቂ ዘረባ ናይተን ሸውዓተ ቋንቋ ዘረባ ንሳ እያ። እዋ። ንሳ እያ እታ ቀንዲ። እታ ቀንዲ፣ እዋ። እወ። ግን ዋላ ናይተን ትሽዓተ ብሄራት ብጣዕሚ ጽቡቕ ከይዳ። እዋ፣ ሪሰንትሊ ረኺበያ ነይራ ከማን ሒዘ ኣለኹ ሞባይለይ እዚ ገሪሙኒ። ኣበይ እዩ ከይዱ? ኣብ ኤክስፖ ድያ ነይራ እሳ? ቀደም እታ ቀዳማይ ኣብ ኤክስፖ ነይራ፣ እወ። ኦኬ፣ እሳ እየ ርእየ ዘለኹ። እወ፣ ብድሕሪኡ ከዓ ምስቶም ኤርትራውያን ኣብ ኤውሮጳ ዘለዉ፣ እወ። ንሶም ከማን ቪድዮ ገይረ ነይረ። ኣብኡ ደጊመያ። እወ። ምሂረዮም እንታይ ኢለዮም፣ እወ፣ ኩሉ ጽሒፈ ኣለኹ። Yeah. ናይ ባህላዊ ክዳን ከ ገይርና ነይርና። Yeah፣ ርእየያ። ስለዚኡ እንደገና ገይርናያ። Welcome to Eritrea. We have nine ethnic groups speaking nine different languages. Let me introduce you to all nine of them. We are Nara, and how are you? We say Kenene. We are Bi, and how are you? We say We are Bidawet, and we say Tek Bahawa. We are Tigrinya, how are you? ከመይ ኣለኩም? We are Saho and we say Agina Tanini. We are Tigre, we say Kofolekum. We are Afar and we say Binai. We are Kunama and we say Maidambe. السلام عليكم. محمد الشايدة، كيف حالكم؟ God bless Eritrea. ፊድባክ ከመይ ነይሩ ሽዑኡ? ጽቡቕ፣ ዋዕ፣ ኩሉ ሰብ ተሓጊሱ፣ ኩሉ ሰብ ተሓጊሱ። ዋው፣ so interesting፣ ብጣዕሚ ዝፈትዎ። ዋላ ምስጢር ኤርትራውያን ኩሎም፣ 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 ኩሎም እንታይ ኢሎም፣ ውይ፣ ከምዚ ባህሊ ኣለኩም ድዩ ኣይፈለጥኩን። ዋላ የዕሩኽተይ፣ ዋላ እቲኦም ጻዕዱ የዕሩኽተይ፣ ካልኦት ኣፍሪቃውያን፣ ዋላ ናይ ኣፍሪካን ፔጅስ ኣብ ኢንስታግራም ገለ ዘርጊሖሞ። እወ፣ እወ፣ ስለዚ ብጣዕሚ ደስ ኢልዎ ሰብ። ኣብ ገዛኹም ሕጂ እቲ ስድራ ክትሪኦ ከለኻ፣ ናይ ቋንቋታት ምዝራብ ክእለት ኣሎ ድዩ? ካልእ ብዘይካ ትግርኛን ኢንግሊሽን ዶችን ኦፍ ኮርስ ኣሎ ድዩ? ወይስ ባዕልኻ ናትካ ዝነበረ ኢኻ ትብሎ? እዚ ሸውዓተ ቋንቋ ምዝራብ ቀሊል ኣይኮነን። ኣቦይ ቁሩብ ትግርኛ፣ ቁሩብ ጥልያን ይዛረብ እዩ። ቀደም ዓረብ ይዛረብ እዮም ስድራይ። ኣብ ሱዳን ነሮም። ዋላ ኣብ ስዑዲ ነሮም። ሕጂ ኸዓ፣ ግን ሓቂ ብኹሪ ሓወይ እዩ። እወ፣ ስለምንታይ ካብ ቀደም እንታይ ንፃወት ነርና? ከምዚ ኣትላስ ወሲድና ዋና ከተማ ንፃወት ነርና። ኣይ ናይ ዋና ከተማ ትፈልጥ ንስኻ፣ ኣነ ዝፈልጣ ኣነ። ሕጂ ኸዓ በቃ ከምዚ ኢንተረስት ናይ ዓለም ካብ ቀደም ነርኒ ብርቱዕ። እቲ ዓለም ከዳ ደለ ኢለ። ሕጂ ኸዓ ንሱ ከማን ቋንቋ፣ ኣርባዕተ ቋንቋ ስለ ዝዛረብ፣ ካብኡ ክነፍዕ ክኸውን ደሊ። በቃ ቅዱስ ቅኔ ገይረ። እወ፣ ሽዑ ኸዓ ኣንቢበዮ፣ ኣንቢበዮ፣ ኣነ ኸዓ ካብ ቀደም ኢንተረስት ኣለኒ፣ የዕሩኽተይ ኣለኒ፣ ግሪክ ኣለኒ፣ የዕሩኽተይ ቱርኪ፣ ዓደ ካብ ቀደም ይሓቶም ነረ። እንታይ ዝበሃል ብግሪክ እዚ፣ እንታይ ዝበሃል እዚ ብትግርኛ፣ ብቱርኪ፣ እንታይ ይበሃል ብዓረብ። ካብ ቀደም ከምኡ ነረ፣ ብጣዕሚ ኢንተረስት ነረኒ፣ ብጣዕሚ። ብድሕሪኡ እንድዒ ባዕለይ፣ ሕጂ ከማን ኩሉ ይፅሕፎ ኣለኹ፣ ብምሉእ ሊስት ኣለኒ ኣብ ሞባይል። 150 ላንጉጅስ፣ ቋንቋታት ኩሉ ፅሒፈ ኣለኹ። ሰላም፣ ከመይ ኣለኻ ገለ፣ ከምኡ እዩ ዝፈትውዎ። እቲ ናትካ ጎል ሕጂ እንታይ ኣሎ? እዚ ኩሉ ካብ ሸውዓተ ክትውስኽ ትሓስብ ኣለኻ ዲኻ ቋንቋታት? ኦር ቢካዝ ኦፍ ኮርስ ክላሽ ዝገብረካ ግዜታት እውን ክህሉ ይኽእል እንድዩ። ንኣብነት ላይክ ጥልያን ትዛረብ ኮይንካ ንፍሬንች ይመሳሰል፣ ምስ ስፓኒሽ፣ ፖርቹጊዝ ኣይኮነን፣ ስፓኒሽ፣ ፍሬንች፣ ኢታልያን ይመሳሰሉ እዮም። ክላሽ ክገብረካ ክእል እዩ ከም ሰብ እውን። እወ፣ ክላሽ ይገብረኒ እዩ። ካብ ሸውዓተ ንላዕሊ ክትውስኽ ትሓስብ ኣለኻ ቋንቋታት? ቀደም ሸውዓተ ናይቲ ዓለማ ነይራ። ሕጂ እቲ ዓረብ ክውዳእ ኣለኒ መቀዳማይ። እወ፣ ግን እወ ኣለኒ። ግን ቀንዲ ሸውዓተ እያ ንዓይ። ብድሕሪኡ ግን ሕጂ ካብ ሕጂ ኣፍሪካን ላንጉጅስ፣ ናይ ኣፍሪቃ ቋንቋ ክመሃር ደልየ። ኣነ ስዋሂሊ ዝፈቱ፣ ሊንጋላ ናተይ ቀንዲ ደስ ዝብለኒ ቋንቋ ንሳ እያ። ናይ ኮንጎ ቋንቋ ብጣዕሚ ዝፈትዋ፣ ናቶም ሙዚቃ ገለ ዋላ የዕሩኽተይ ይዛረቡ እዮም። ድሕሪኡ ስለዚ ወይ ሊንጋላ ወይ ስዋሂሊ ከምኡ ተምሃርኩ መስለኒ። እወ። ኢንትረስቲንግ። ግን እዘን ሸውዓተ፣ ጥልያን ከዓ ኣይዛረብን እየ፣ ግን ብዙሕ ይሰምዕ። ስፓኒሽ፣ ፖርቱጊዝ፣ ፍሬንች ተዛረብ ብዙሕ ይሰምዕ፣ ግን ኢንተረስት ይብለይን ብዙሕ። ቀዳማይ ናይ ኣውሮጳ ቋንቋ ሕጂ ክመሃር ዘለኹን ናይ ኣፍሪቃ ደልዮ። ኩሉ ሰብ ጥራይ ናይ ኣውሮጳ፣ ኣውሮጳ ደልዮ። ኣነ ግን ሕጂ ናይ ኣፍሪቃ ደልዮ። ንኣፍሪቃ ከዓ ንዓይ ጽብቕ ሓቂ ዘረባ። ግን ካልኣይ ከዓ ጥልያን ብዙሕ ኣይሕግዘካን እዩ። ስፓኒሽ ሕጂ ብጣዕሚ እዩ ዝሕግዘኒ። ብኸመይ? ኩሉ ሰብ ስፓኒሽ ይዛረብ። ኣብ ክንደይ 20 ሃገራት እዮም ዝዛረቡ ስፓኒሽ። ሚልዮን ሰብ ስፓኒሽ እዮም ዝዛረቡ። ካልኣይ ሳልሳይ ቋንቋ ሙሉእ ዓለም እያ። ዋላ ፍሬንች ከምኡ እያ፣ ዋላ ዓረብ ከምኡ እዩ። ስለዚኡ ብጣዕሚ ዝሕግዘካ ኣብ ስራሕ ድዩ፣ ኣብ ህይወት ድዩ፣ ኣብ ከምዚ ሶሻል ብጣዕሚ ዝሕግዘኒ። ኩሉ ሻዕ መዓልታዊ፣ ዳርጋ መዓልታዊ ስፓኒሽ ይዛረብ። ዋላ ኣብዚ ኣስመራ ተዛሪበ ስፓኒሽ። ንሓደ ወዲ ረኺበዮ፣ ካብ ስፔን መፂኦ ብስፓኒሽ ተዛሪበዮ። ገሪሙ፣ እንታይ ደኣ ትዛረብ? ኮሎምቢያ፣ ወዲ ኮሎምቢያ መሲልዎ። ካብ ኮሎምቢያ ዲኻ መፂኻ? እወ፣ the skin color እንደ እወ፣ እወ። ሽዑ ከዓ ብጣዕሚ ደስ ይብለኒ፣ እወ። ብሰንኪ ስራሕ ከዓ፣ ብሰንኪ ስራሕ ገለ ይጸልወካ እንድዩ። ግን ብሰንኪ ኣይተማሃርክዎን። ኣነ ናይ ብሓቂ ስለ ዝፍቅሮ እየ ተማሂረ። ስለ ዝፍቅሮ በቃ ቋንቋ ተማሂረ። ሕጂ ቀንዲ ስራሕካ፣ እስኻ ናይ ስራሕካ በምጻኻ ቀንዲ ስራሕካ እንታይ እዩ? ንምንታይ እዛ ሓተካ እዚኣ? The fact ሓደ ስራሕ ሰብ ሒዙ በቲ ናይ ሶሻል ሚድያ ማዕሪ ማዕሪኡ ክሰርሕ ከሎ እውን it's also a talent። ከምዚ መልቲታስኪንግ እውን ክትብሎ ትኽእል እያ። ቢካዝ እንታይ እዩ፣ ሶሻል ሚድያ ንጅምሮ ኢና ብዙሓት፣ ዝቕፅል የለን። እወ፣ ከቢድ እዩ። ከቢድ እዩ። ቪዲዮስ ብሕልፊ ቪዲዮ ኣነ ፐርሰናሊ እዚአን ዋላ ክሰርሐን ከለኹስ ናትኪ ቻናል ግበር ብለኒ ብሰብ፣ I'm like, I'm lazy። ሳልተይ ኣለውኒ ኤዲት ገይሮም ሰዱኒ፣ ኣነ እንታይ ገዲሽኒ እየ ዝብል። ሌዚ ትኸውን ኢኻ፣ ግን ብሓደ ወገንካ እቲ ኮንቴንት ከተውፅኦ ትደሊ ኢኻ። So እንታይ እዩ ቀንዲ ዘሎ ስራሕካ ሕጂ እስኻ ኣብ ጀርመን? ኣነ ሕጂ ይመሃር ኣለኹ፣ ማስተር ይመሃር ኣለኹ ኣብ ዩኒቨርሲቲ። ባችለር ወዲአ ናይ ቱሪዝም ማኔጅመንት። ቱሪዝም ከዓ ስለምንታይ ተማሂረ? መገሻ ስለ ዝፈቱ። እንታይ ኢለ፣ በቃ ተማሂረ ኣብ ዩኒቨርሲቲ ደስ ደስ ይብለኒ ነገር ክመሃር ደልዮ። እወ፣ ሕጂ ካብ ቀደም ናተይ ሕልመይ እንታይ እዩ? ቱሪዝም ኣብ ኤርትራ ምግባር። እሱ ከማን ካብ ናተይ ሕልመይ እዩ፣ ናተይ ዕላማ። ስለዚ ቱሪዝም ተማሂረ፣ ሕጂ ከዓ ኢንተርናሽናል ማኔጅመንት ይመሃር ኣለኹ ማስተር። ካብ ኤርላይን ይሰርሕ ኣለኹ፣ ኣብ ናይ ሉፍታንዛ ግሩፕ ኣብ ጀርመን ኣብኡ ይሰርሕ ኣለኹ። ብነፃ ትገይሽ እስኻ ደኣ እሞ ሓቂ መገሻ። ንዝመፅእ ዘሎ ግዜ ሕጂ ጀሚረ። ሕጂ ኻ ናፃ ገይሽ ግን ንሳ እቲ ዕላማ ኣብኡ ተኣትየ ስራሕ ሽኡ ብጣዕሚ ሕስሪ ክገይሽ ክእል እየ። ንሳ ናተይ ሕልሚ ከማን። ኣከደም ከምኡ እዩ፣ ኤርላይንስ እውን ሰሪሕ ነይረ and I used to advantage ናይ ከምኡ ተሓስብ ኢኻ። ኣክቹዋሊ ትጥቀመሉን ኢኻ እኮ ሓቂ ዘረባ፣ ዋላ ምስ ሓዝካዮ እቲ ስራሕ ሞር ስድራ ቤት ከማን ዝጥቀመሉ በዝሕ እሞ ፍሪ ቲኬት ኣላትኒ ባ 50% ሃቡኒ ገለገለ እንዳበለ እዩ ዝኸይድ። ከም ቀንዲ ስኻ ኣይትጥቀመሉን ኢኻ ሓቂ ዘረባ። ይፈላለዩ ኣሎ፣ ዋተይ ኮሊግ ኣሎ ሓደ ሰሙን ሰሙን እዩ ዝገይሽ። ገሊኦም ህይወት የቕንኣካ እንዲ ከምኡ። I wanna be like you when I grow up እንዲኻ። ዘይጋሽካዮ ቦታ ኣብ ዓለም እንታይ ኣላ? ዘይበፃሕካዮ ቦታ so far? ኮንቲነንት ዋይዝ ንኺድ ድሓን፣ ብኮንቲነንት ንኺድ። ኮንቲነንት ኣብ ኩለን ኮንቲነንት ይነብር ነረ በጀካ ኣውስትራልያ። ይሂዳ ኣይ ኖ ኖ፣ ክከይድ ደልየ ግን እንድዒ ስጋ ሕጂ ምጥዓመንን። ፋሚሊ ኣለኒ ኣብ ኣውስትራልያ፣ ግን ክከይድ ደልየ፣ ክከይድ እየ፣ ክከይድ እየ 100 ካብ 100። ኣውስትራልያ ኣነ ክስታይ ትገብረኒ ከምዚ እቲ ክትሓስቦ ከለካ ብሕልፊ ካብ በዓል ኣስመራ ክትኸይድ it's like you go from ኣስመራ to Dubai and from Dubai you have like 20-hour flight, so it's just like ካብ ናና ይሓይሽ፣ ካብ ኤውሮጳ። ካባኹም ሓይሽ፣ ካብ ኤውሮጳ ሓይሽ ኣጸቢቑ። ኣጸቢቑ። ኣስመራ ቅድሚ ምምጻእካ እኳ ርእየዮ ነይረ፣ ሓንቲ ቱር ፓኬጅ ፖስት ገበርካያ ነይራ። Let's talk about that. ብኸመይ መፅዩ እቲ ሓሳብ? ከም ዝበልኩ ካብ ኣነ እዚ ናይ ቱሪዝም ኣብ ኤርትራ ቅድሚ 7 ዓመት እየ ጀሚረዮ ሓሲበ ነረ። ቅድሚ 7 ዓመት ኣብ ጀርመን እንታይ ኢለ፣ በቃ ዓድና ሃገርና ፅብቕ መዓት እያ፣ ግን ሰብ ኣይፈልጣን እዩ። ዋላ ንሕና ኤርትራውያን ኣይፈልጣን ኢና። ሕጂ ኸ እንታይ ኢለ፣ በቃ እሞ እዚ ክቅይሮ ደልየ፣ መገሻ ኻ ስለ ዝፈቱ እንታይ ገይረ፣ ኩለን ሃገራት ዝኸድክወን ኩሉ ፅሒፈ ኣለኹ እንታይ ደስ ኢልኒ። ኦኬ፣ ኣብ ብራዚል ከምዚ ፅቡቕ ኣሎ ናይ ቱሪዝም፣ ኣብ ጃፓን ከምዚ ኣሎ ፅቡቕ ናይ ቱሪዝም፣ ኩሉ ደስ ኣብ ኤርትራ ዝሰርሕ ነገር ወይ ፈትኽዎ ኩሉ ፅሒፈ ኣለኹ። ሕጂ ከዓ ቱሪዝም ማኔጅመንት ተማሂረ፣ ዋላ ኣብኡ ናተይ ባችለር ቲሲስ ብዛዕባ ኤርትራ ፅሒፈ። ሕጂ ከዓ እንታይ ገይረ፣ ቅድሚ 2 ዓመት ናብ ኤርትራ ን2 ወርሒ መፅየ፣ ናተይ CV ፕሪንት ገይረያ። 10 ግዜ ፕሪንት ገይረያ። ናብተን ኩለን ትራቨል ኤጀንሲ ከይደ ኩሉ ፅሒፈ ነረ። ናብኡ ከይደ ምስቲ ዋና ተዛሪበ፣ ኢሳያስ ይበሃል፣ ካብ ጀርመን መፅየ፣ እዚ ናተይ ዕላማ ገለ እናበልኩ ቁሩብ ኮኔክት ገይረ። ሽዑ ከዓ እወ ኣብ መወዳእታ ናብ ሓደ ወዲ ረኺበዮ ኣብቲ ናሽናል ሙዚየም ከይደ፣ ቤት መዘከር ከይደ። ኣብኡ ከዓ ብጣዕሚ ቤት መዘከር ኩሉ ሰብ ክኸይድ ኣለዎ። ኣይፈልጦን እዩ ከማን። ቤት መዘከር ኣብ ኣስመራ ዋላ ማሳዋ ብጣዕሚ ፈትዮ፣ ብጣዕሚ ኣገዳሲ እዩ። ኩሉ ሰብ ናይ ግድን ናይ ግድን ናይ ግድን ክኸይድ ኣለዎ። እወ፣ ናይ ከምኡ ዝብሎም ኩሉ ሻዕ ብጣዕሚ ኣገዳሲ እዩ። It's beautiful, really. እወ፣ ሽዑ ከዓ ብጣዕሚ ከምዚ ሕቶ ነይርኒ፣ እንታይ እዚ እንታይ እዚ ብዙሕ ሓቲተ። ሽዑ ከዓ ሃይለ በርሀ ዝበሃል ኣሎ ሓደ ሰብኣይ። ሓላፊኦም። እወ፣ ሓላፊኦም። እንታይ ኢልኒ፣ ኢሳያስ ናምበር ሞ ሃበኒ ኢልኒ። ክድውለልካ እየ እንታይ ኢልኒ። እወ፣ ንእሽተይ ህያብ ኣለኒ ንዓኻ፣ ዝመፅእ ዘሎ ሰሙን ክትመፅእ ትኽእል ኢኻ። ሓራይ መፅየ። ሽዑ ከዓ መፅሓፍ ሂብኒ፣ መፅሓፍ ናይ ናሽናል ቤት መዘከር ሂብኒ፣ ሽሙ ፅሒፍዎ፣ ንኢሳያስ ሃይለ ገለ ፅሒፉ፣ ሜሞሪ ገለ፣ ብጣዕሚ ብጣዕሚ ፈትዮ። ሽዑ ከዓ ምስ ወፃእኹ ካብቲ ቦታ ብኣጋጣሚ ሓደ ዓርከይ ረኺበዮ። እንታይ ኢልኒ፣ እወ ኣነ ኣብዚ ዓዲ ቱሪዝም ክገብር ደልየ ገለ ኢልኒ። ኣነ ሓንቲ ኢለ ዋላ ኣነ፣ ንሱ ኸ ሰብ ይፈልጥ እዩ፣ ኮኔክሽን ኣለዎ። በቃ እሞ ምስኡ ተራኺበ፣ ናምበር ተለዋዊጥና፣ እንታይ ኢልና፣ በቃ እሞ ናብ ምስ ተመለስኩ ቱር ብሓንሳብ ንገብር። ሽዑ በቃ እዚኣ ቱር ገርናያ። ናብ ኣስመራ ከድና፣ ናብ ከረን ከድና፣ ናብ ማሳዋ ከድና። ክንደይ መዓልቲ ነይራ እታ ቱር? ናይ 8 መዓልቲ፣ ናይ 10 መዓልቲ ሓሲበ ነረ፣ ግን ነዳዲ ስለ ዘየለ እቲኣ ትሬን ራይድ፣ እቲኣ ናይ ባቡር እንሳ ተሪፋ፣ ከዓ እተን ደሴታት ከማን ተሪፈን። ስለዚ 8 መዓልቲ ገርናየን፣ ገርናዮ። ኣስመራ፣ ባጽዕ፣ ከረን፣ ቆሓይቶ፣ ዓዲ ቀይሕ፣ ሰገነይቲ። እወ። ብሓቅኻ ኢኻ ኣይትረኽብንን ክትብለኒ። እወ እወ እወ፣ ብጣዕሚ በዚ ነረ፣ ግን ብጣዕሚ ፈቲናዮ። ብጣዕሚ። ሕጂ ኖን ስቶፕ ዲኹም ትኸዱ እቲ መንገዲ ወይ ኣስመራ ትምለሱ ወይ? እወ፣ ኣስመራ መለስና። ኦኬ፣ ሶ በበፂሕኩም ኢኹም ትኸዱ? እወ፣ ግን ሓዲርና ነርና፣ ኣብ ከረን ሓዲርና፣ ኣብ ባጽዕ ሓዲርና፣ ከምኡውን እወ። ግን መድሕሪ ናብ ኣስመራ መለስ ነርና። ሕጂ ዩዥዋሊ ላይክ ሳመር ታይም ትፈልጥ ኢኻ፣ ናይ ኤምባሲታት በቲ ኮሚኒቲ ዝውደብ ኣብ ኩሉ ኣብ በዓል ኣሜሪካ በዓል ኤሮጳ ዙሮሞ ሃገርካ ትብል ቱር እውን ኣላ እንድያ። እወ። ንኣብነት ከም ኤግዛምፕል ሲ እታ ናትኩም ቱር ዝገበርኩማን ከይድካ ዶ ትፈልጥ ኣብታ ዙርማ ሃገርካ ቅድሚ ሕጂ? No, you missed out. Okay. እወ፣ እወ፣ ከይድ ሓሲበ። ንኽነወዳድራ እንዲ ሓሲበ። What makes ናትኩም ሲ እንታይ፣ ንምንታይ እየ ምፅያ? ነቲ ዋላ ብሕጂ ክትገብሮ ትቕፅልዎ ተኮይንኩም እታ ቱር ሲ፣ what makes እታ ናትኩም ዲፍረንት ካብታ ሓንቲ ንምባል እንዲ ነይሩ። እወ፣ እወ። I think ናይ ዙሮማ ሃገርካ ትኽ ኢሎም እዮም ዝኸዱ ነይሮም መስለኒ። ነስመራ ዝምለሱሉ ግዜ ኣይነበሮምን። So I think it was ኩሉ ወዲእኻ ኢኻ ነስመራ። በዓል ሳዋ ከዱ፣ ከምዚ በዓል ቆሓይቶ ከዱ፣ ገለ ብዙሕ ቦታታት ዝኸድዎ ኣሎ። Of course ከረን ክህሉ እዩ፣ ሰገነይቲ እኳ ክንደይ፣ I don't know። ከረን ባፅዕ እውን ነይሩ ይመስለኒ። ግን ብግሩፕስ እንዲዮም ዝገብሩ። ሕጂ ከነወዳድራ እንዲ ሓሲበ ነይረ። ኣይፈልጣኒ፣ ግን ናህና ከምዚ ከም ናይ ቱሪስት ዓይነት እያ ከማን። እንታይ ፅቡቕ፣ እንታይ ነገር ንዓይ ቀንዲ ደስ ዝብለኒ እንታይ እዩ፣ ኣብ ሙሉእ ዓለም ትገሻ ኣነ ምስኦም ደቂ ዓዲ ተተሓዊሰ፣ ምስ ሎካል ፒፕል ተኾንካ ዝበለፅ እዩ እቲ ንዓይ። ሓቂ ኢኻ ትረኽቦ። እወ፣ ሕጂ ካብ ከረን እንታይ ገርና፣ ኣብቲ ዕዳጋ ምስ ከድና፣ ምስኦም ቆልዑ ተፃዊዕና፣ ተዛሪብና፣ ሕቶ ሓቲትና፣ ብድሕሪ ካብ ምሸት ዓዲሞምና፣ ካልኦት ሰብ ምስ ረኺብና ነርና፣ ቡን ሰቲና፣ ተፃዊዕና፣ ስሒቕና፣ ስጋዕ 1 ናይ ለይቲ ተፃዊዕና። እሱ እዩ ቀንዲ ንዓይ። ደስ ኢልና ከማን ንኩላህና። ዋላ ኣብ ቆሓይቶ፣ ኣብ ቆሓይቶ እንታይ ነይራ፣ ምሽ ከምዚ ከንየን ኣላ፣ ከንየን። ሕጂ ከዓ ኣብቲ ጎቦታት ምስ ከድና፣ ኣብቲ ጫፍ ድሕሪት ቆልዑ ዝረአዮም ይሕምቡስ ነይሮም። ኣብቲ ውሽጢ ጎቦ ከምዚ ንእሽተይ ዓይነት ሌክ፣ እወ፣ ከምዚ ኬቭ፣ ኣብ ውሽጢ ኬቭ እንታይ ብትግርኛ? ኬቭ፣ እወ፣ ደሓን ተረዲኣትና። እወ፣ ኣብኡ ይሕምቡስ ነይሮም። ሕጂ ከዓ እንታይ ኢሎም፣ "ዋእ፣ እዞም ቆልዑ ይሕምቡስ ኣለዉ፣ በቃ ምስኦም ይኸይድ።" ናብኡ ከድና፣ ታሕቲ ወሪድና፣ ወሪድና፣ እቶም ቆልዑ ጥራይ ነብሶም ይሕምቡስ ነይሮም፣ ክዳን ኣውፂኦም፣ በቃ ምስኦም ውሽጢ ኣትየ ሓምቢሳ ኣብቲ ማይ። መፍተቶ ምስኦም ዳ። እወ፣ እወ፣ ብጣዕሚ እሱ ንዓይ ስፔሻል እዩ፣ ስፔሻል። ትግርኛ ሓዛረብ እዮም፣ ጥራይ ሳባ ዛረቡ። ሕጂ ከዓ ነቲ ቪድዮ ገለ ዝተባህለ እንታይ ኢሎም፣ "ኣጊና ታኒኒ" ገለ እናበልኩ። መፍተቶ። እወ፣ ሰሓቅ ወይና። እወ፣ ኣብኡ ሓምቢስና። ሕጂ ከዓ እሱ ንዓይ ሞስት ስፔሻል ሞመንት። ከምዚ ኣብ ባዕልኻ ከምኡ ኣይትገብሮን ኢኻ። ሓደ ከማን ሓደ ሰብኣይ ነይሩ ኣብኡ፣ እቲ ዓርኪ ዝፈልጦ፣ ናብ ገዝኡ ዓዲምና፣ መዓር፣ ፍሬሽ መዓር፣ ጻዕዳ መዓር በሊዕና፣ ብዛዕባ ሳሆ፣ ባህሉ ገለ ኩሉ ከም ድላይና ሓቲትናዮ። እሱ ደስ ዝብለካ። እሱ እዩ። And the thing about being an Eritrean, ኣብ ዝኾነ ቦታ ኤርትራ ኺድ፣ ኩሉ ገዛ ክፉት እዩ። It doesn't matter እንታይ ትመስል፣ it doesn't matter ቆርበትካ ሕብርኻ፣ ጸሊም ዲኻ ጻዕዳ፣ ኤርትራዊ፣ ዝኾነ ይኹን ሲ፣ እታ ማዕጾ ኩሉ ግዜ ክፍት እያ። And that's what makes home home ኸዓ ሓቂ ዘረባ። ዋላ ኣብ ኣስመራ እንዳሓን ኣስመራስ ኣስመራ እዩ ኣብ ኢድና ዘሎ እዩ፣ ግን ዋላ ከም ዝበልካ ክትገይሽ ከለኻስ፣ that makes it an extra factor። ኣበይ ቦታ ኣለካ ኤርትራ ዘይበጻሕካዮ? ብዙሕ ኣሎ። ኣነ ካብ ቀደም ዓሰብ ከሪኣ ደልያ። ዓሰብ ዋላ ጋሽ ባርካ። ኣነ እውን ዓሰብ ደልያ እየ። ዓሰብ፣ ጋሽ ባርካ፣ ባረንቱ፣ እተን ደሴታት ከዓ፣ ደሴ፣ ማዶት ገለ። ኣነ ዳይቪንግ ስለ ዝፈቱ፣ ዳይቪንግ፣ ስኖርክሊንግ ብጣዕሚ ስለ ዝፈቱ፣ እወ፣ ክገብሮ እየ ንሱ ክመል። ክትቅጽልዋ ትሓስቡ ዶ ኣለኹም ሕጂ እዚኣ ቱር? እወ፣ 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 ንዓመታ ምናልባት፣ እወ፣ ተስፋ ኣለና ንገብሮ። ጥራይ ክዳልኒ ብስራሕ፣ ምናልባት ስራሕ ስለ ዝጀመርና ዓመታ ሕጂ ልክዕ ኣይፈልጦን እቲ ግዜ፣ ግን ክንገብሮ ኢና። ንዓመታ ድዩ፣ ምናልባት ዓመት ዓመት ንገብሮ። ክንሪኦ ኢና። እቲ ሲዝን ደሓን እኮ ሓቂ ዘረባ ናይ ግድን ምስቲ መዓልቲ ናጽነት፣ of course፣ more ሰብ ስለ ዝመጸልካ፣ it makes sense ብሓንሳእ ክትገብሮ እውን ሽዑ። ግን during December እውን ኣለካ። No፣ ጥሪ ለካቲት ይሓይሽ። ስለምንታይ ኣብኡ ኣብ ማሳዋ ባጽዕ እቲ ወዘር ጥዑም እዩ። እወ፣ ስለዚ ሽዑ ዝሕል ስለ ዝብለካ ጽቡቕ እዩ። እወ፣ ስለዚ ጽቡቕ እዩ። ክጅምሮ ከለኻ እዚ vlogging, traveling, social media life, family, what was your family's reaction? ክላ ዘይስራሓካን እዩ ግደፎ፣ ቢገዝ ኣሎ ዶ ገሊኡ? እወ፣ ኣሎ ከምኡ ዝብሉ። ግን የሕዋተይ ስፖርት ገይሮም እዮም። ኣነ ግን ካብ ቀደም ብጣዕሚ ከምዚ ኣውትጎይንግ እየ፣ ከምዚ ብዙሕ ይዛረብ፣ ሓፍርን እየ። ስለዚ ኖርማል እዩ ነይሩ ንዓይ። ዋላ ንስድራይ ንዖም ንሶም ይብሎም ሶሻል ሚድያ ስለ ዘይብሎም ኣብ መጀመርታ እስኺ ድየ ዝገብሮ ነይረ። ብድሕሪኡ ምስ ፈለጥኒ እዮም ሓቲቶምኒ፣ "እዋዕ፣ እንታይ ደኣ እሞ ትገብር ኣለኻ?" ገለ ሽዋረ እዮም። ግን ኣብ መጀመርታ Of course፣ ወድኹም ኸዓ ከምዚ ርኢናዮ ኸዓ ኣሎ ድዩ? ከምኡ እዩ። ብድሕሪኡ እዮም ሓቲቶምኒ። ዋላ ኣብ ቴሌቪዥን ገለ ሕጂ ቪድዮ ይመጽእ እየ። ኣለዉ ካልኦት ኤርትራውያን ሶሻል ሚድያ ዝገብሩ ናቲ ቪድዮ ገለ ዝእትዎ። ሕጂ ኸዓ እወ ተሓጊሶም ኾኑ መስለኒ። ግን እወ፣ ዋላ ንሶም ስፖርት እዮም ዝገብሩ ንዓይ። ካብ ቀደም። እዋ። እወ። ናብ ምንታይ ደረጃ ከተብጽሖ ትደሊ? እዚ ናይ እቲ ትራቨሊንግ፣ of course፣ ኣብ ቦትኡ እንድዩ ዘሎ። ብሶሻል ሚድያ ኣስፔክት ክንሪኦ ከለና፣ እንታይ ኢኻ፣ ንምንታይ እዩ ሶሻል ሚድያ ኩሉ ግዜ፣ everybody that knows me knows I talk a lot about social media። ቢካዝ ኣብ ኣጠቃቅማና ካብቲ ኔጋቲቭ፣ ካብቲ ፖዚቲቭ እቲ ኔጋቲቭ ስለ ዝበዝሕ። እወ። ከምዚ ናትካ ክንርኢ ከለና ከዓ ሕጂ ኣነ ፐርሰናሊ I enjoy watching ናትካ ስቶሪስ። Thank you. ሪሊ ኖ፣ ናይ ብሓቂ ከምዚ ገሊኡ ሰብ ተዶ ሶ ኪዩት ገለ ትብሎ ምሽ ኣሎ፣ ሕጉስ ትብለሉ ትዓግበሉ ነገራት። ብሕልፊ ኤርትራውያን መንእሰያት ኣናእሽቱ ከማኹም ከምኡ ክንርኢ ከለና ከዓ የሐጉሰካ እዩ። ኣብ ምንታይ ደረጃ ክበፅሐሉ ትብል እስኻ? What is your main goal? እወ፣ ተረዲ ኣለኹ፣ ግን I don't know yet. ኣነ ስለ ዘፍቅሮ እየ ዝገብሮ። ብጣዕሚ ናተይ ህይወተይ ሸር ምግባር፣ ናተይ መገሻ ሸር ምግባር እቲ ብጣዕሚ ደስ ይብለኒ። ስለዚ ዝገብሮ ብሰኪ ሰልዲ ምግባር ገለ ኣይኮነን። ኣይኮነን፣ እወ። ኣይኮነን፣ ግን ክሪኦ ኣለኒ። ብጣዕሚ ፅቡቅ ተኸይዱ ሰልዲ ብኡ ከምዚ ከም ደሞዝ ዓይነት ስራሕ ተኾይኑ በቃ መቐፀልክዎ። ግን ይመሃር ኣለኹ ከማን፣ ዋላ ንሱ ፅቡቅ ገይረ ክውድኦ ደልየ። ፅቡቅ ስራሕ ተረኺበ ክልቲኡ ምገበርኩ። ክሪኦ እየ፣ ክሪኦ እየ፣ ክሪኦ እየ ከም ዝኸይድ። ተፈተዮ ፅቡቅ ዕድል ተረኺበ ብሶሻል ሚድያ መቐፀልክዎ። ግን ሕጂ ፉል ታይም ሶሻል ሚድያ ኣይከውን እዩ ንዓይ። ሕጂ ኣይከውን እዩ፣ እወ። ዩቱብ ኣይጀመርካን ኣለኻ? ኖ፣ ኖ፣ ጀሚረ እየ። ጀሚርካ ኣለኻ። ግን ብዙሕ ብዙሕ ኣይትፀቕጠሉን ኢኻ መስለኒ። እው፣ ቀደም ከም ዝበልኩ ጥራይ ዩቱብ መዓስ ዝገብሮ ናብ ካልእ ሃገር ኣብኡ ተነቢረ። ሕጂ ኣብ ማዳጋስካር ፍርቂ ዓመት ገይረ፣ ኣብ ብራዚል ፍርቂ ዓመት ገይረ፣ ኣብ ዱባይ ፍርቂ ዓመት ገይረ። ሕጂ ከዓ ስለምንታይ እየ ዝገብሮ? ንዓይ መዘከርታ እዩ። ከምዚ ቭሎግ ቪድዮስ ብጣዕሚ ብጣዕሚ ዝፈቱ፣ መዘከርታ እዩ ንዓይ። ሕጂ ከማን ናይ ዱባይ እቲ ግዜ ምስ ኣዕሩኽተይ እቲ ቪድዮ ተርእዮ ኢሞሽናል ዝኸውን። So my YouTube videos, for me, it's a great memory, you know. I started them first, obviously, like, just to start YouTube, but then I realized it's a lot of work, and I don't know if I can keep on doing it, but I still want to do it, especially if I live abroad, so I can just share my life, you know, share my life, and it's beautiful. Whenever I watch the videos now with my friends, for example, in Dubai, I went to Dubai with my childhood friends. We worked together there, and when we watch these videos, I get emotional. And I'm sure I told my friend, I was like, "Bro, in 50 years, imagine we're gonna watch this video in 50 years, we're gonna cry, you know?" Exactly. And there are so many beautiful memories, and I want to pass it on to my children too, you know? This is also why I do social media, because I want my children to know how I lived, who I am, you know? I lived a full life. Exactly. And even though just my personality, and this comes from not being able to see my parents' childhood, I think. Because there are barely pictures of my parents when they were young. Of my dad, there's no picture. I think when he was under 40. So there's not a single picture. Then I was like, "Damn, you know, I want my kids to give pictures of me and to know who I am and what I did, how I talk and everything, you know, how my personality is." So they have great memories. And this is also why I do YouTube, you know, it's just a beautiful memory. Yeah, like you said, YouTube does take more work than Instagram. Instagram is like, you don't really be, you're not really that bothered about a video being edited. ኣቢልካ ዝተእትዋ ትኽእል ኢኻ ብኢንስታግራም፣ ፌስቡክ። ናይ ዩቱብ ስራሕ ወስድ ይርደኒ እዩ። What's your perception of social media nowadays? Oh, difficult. ከቢድ እዩ። Social media, pros and cons. Pros and cons, really. It's great to connect, create opportunities, get to know people. ንኣብነት ሕጂ ንዓይ, I met so many people in the entire world, and I stay connected with them. They're my friends. I see them, ንፀሓፍ፣ ንራኸብ፣ ገለ ንዳወል። So it's beautiful. But on the other hand, it's really time consuming. It's really, you see a lot of bad things. Even your mind, you know, drives you crazy. You compare with other people. It's not, I don't think it's healthy, to be honest. You can do it in a healthy way, but I'm not sure, like, I think only if you do it, you know? I think misabuse ንገብሮ ኣለና እውን። Yeah. ብጣዕሚ በዚሑ ሶሻል ሚድያ ሓደገኛ እዩ። ሓደገኛ እዩ። ክንደይ ኣሎ ቆልዑ ገዛ ዝመፁ፣ ዋላ የዕሩኽቲ ዋላ ኣነ፣ ሰዓታት ኢኻ ስክሮል ትገብር፣ ስኺካ ዘይ ዘድልየካን ዘየድልየካን። እወ፣ ትርኢ። ስኺካ ኢኻ ትሪኦ። ስለዚ ዋላ ናይ ኣብ ጀርመን ከማን እንታይ ኣንቢበ፣ ስታቲስቲክ ገይሮም እዮም። ናትካ ናይ ኮንሰንትሬሽን ብጣዕሚ እዩ ዝሃስዮ። እወ፣ ብጣዕሚ እዩ ዝሃስዮ። ዋላ ኣነ ተዓዚበ። ኣብ ትምህርቲ ድዩ ኣብ ዩኒቨርሲቲ ድዩ፣ ክንዲ ንሕና እንታይ ፀገም፣ ሓፃር ቪድዮ ጥራይ ንርኢ። ናይ 10 ሰከንድ፣ ናይ 20 ሰከንድ ቪድዮ ኢና ንርኢ። ቪድዮ ከዓ ሽኡ ከዓ ትምህርቲ ተኸድካ ወይ ስራሕ ተኸድካ ነዊሕ ገለ ቪድዮ ትርኢ ወይ መፅሓፍ ክትፅሕፍ ኣለካ ወይ ትንብብ ኣለካ። There are so many things, you know። ግን ናትካ ኮንሰንትሬሽን ጥራይ ን20 ሰከንድ እያ ለሚዳቶ፣ ሓንጎልካ ለሚድዎ። ሕጂ ከዓ ከቢድ እዩ። ዋላ ኣብ ትምህርቲ ትሪኦ ኢኻ፣ ዋላ ኣብ ዩኒቨርሲቲ ትሪኦ ኢኻ። ሕጂ ከማን ምስ AI እወ። ዝገደደ ከዓ። ስለዚ pros and cons ኣለዎ ናይ ግድን። እወ፣ ይፈላለ እዩ። ናብ ሸውዓተ ቋንቋ እንታይ እንታይ ምዃነን ኣይጠቐስናየን እተን ዝዛረበን። So ትግርኛ፣ ኢንግሊሽ፣ ኢንግሊሽ፣ ዓረብ ቁሩብ ተይትፍትን ኢኻ? So እተይ best to worst together. Okay. Yeah. ናተይ best language ቀንዲ ዝዛረባ ቋንቋ ጀርመን እያ። ኣብ ጀርመን እያ ዓብየ። ካልኣይ ኢንግሊሽ እያ። ሳልሳይ ትግርኛ። ራብዓይ ስፓኒሽ፣ ፖርቱጊዝ ሓደ እየን። ስፓኒሽ ራብዓይ፣ ፖርቱጊዝ ሓምሻይ፣ ሻድሻይ ፍሬንች፣ ሻብዓይ ከዓ ዓረብ እያ። እወ። ትግርኛ ከምቲ ዝበልካ ዓንተወይ፣ of course፣ ሓወይ ብዙሕ፣ ናይ ሓወይ ነገራት ብዙሕ ዝሓገዘኒ ኣሎ ኢልካ ኢኻ። ኣፓርት ካብኡ እንታይ ሪሶርስስ ካልእ ትጥቀም ነርካ? ንምንታይ ክንመፅእ ናብቲ ክነዕልሎ ፀናሕና እውን ክመፅእ ደልየ። ኣብዚ ሰዓት እዚ ናይ ኣፕሊኬሽንስ ኣሎ፣ ዩቱብ ኣሎ፣ ስድራ ኣሎ ብዓብዩ። Of course ብዙሕ ሪሶርስስ ኣሎ፣ ግን ንዓኻ ንኣብነት እንታይ እንታይ ሪሶርስስ ነይሩካ? ብዘይካ እቲ ኣብ ሞባይልካ ትፅሕፎ፣ ሪሰርች ትሓቶ ገለስ እንታይ ነይሩካ? ኣነበረ ጥራይ ስድራ እያ። ተመስገን ኣምላኽ። ናይ ብሓቂ ኖ፣ ኣብ ገዛ ጥራይ ትግርኛ ንዛረብ ነርና። ስለዚ ትግርኛ ይዛረብ ሕጂ ፀገም የብለይን። እሱ ከዓ ኣገዳሲ እዩ። ኣብ ገዛ ዋላ ኣነ ምስ ደቂ ሓደ መዓልቲ ጥራይ ትግርኛ ክዛረብ እየ። ባህልና ከየጥፍኦ፣ ቋንቋና ከየጥፍኦ ኣገዳሲ እዩ ንሱ። እሱ ቀንዲ ከዓ እቶም ስድራ ተዛሪቦም በቃ ከቢድ እዩ። ትግርኛ ከዓ ብጣዕሚ ከባድ ቋንቋ እያ። ብጣዕሚ። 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 ስለዚ ኣብ ገዛ ክትዛረብ ኣለካ። ናይ ስድራ እዩ፣ ቀንዲ ናይ ስድራ እዩ። ብድሕሪኡ ግን ከም ዝበልኩ ባዕልኻ ፅዒርካ ክትምዕብሎ ኣለካ። ከም ዝበልኩ ዋላ ኣነ ስጋ ሕጂ ፐርፌክት ትግርኛ ዛረብኒ እየ፣ ግን ይምዕብሎ ኣለኹ። እሱ እዩ እቲ ቀንዲ። እቲኦም ስድራ እቲ ፋውንዴሽን ይህቡኻ እዮም። ብድሕሪኡ ግን ባዕልኻ ትምዕብሎ። I think ኣሜሪካ ከለኹ ድዩ ኣብ ገለ፣ I can't remember፣ ብስትሪክት ሩልስ ነይሩ ገዛ፣ ኣብ ገዛ ትግርኛ፣ ኢንግሊሽ እቲ ዘለናይ ዓዲ ናይቲ ዓዲ ቋንቋ ተተዛሪበ ይቕፃዕ ነይረ፣ ዝገረኒ እዩ። ዳድ ገለ ተልካስ ገለ okay sorry ባባ or ማማ፣ ናብ ትግርኛ ጥራሕ ከም ዝዝንቢ። ብኸምኡ እዩ ከዓ ጠቒሙና። ኣነ ካብ ብንእሽተይ ብትግርኛ እየ ዓብየ። ከባቢየ ኩሉ ግዜ ሕጂ እሱ ንባዕሉ ጠቅም እዩ። ናይ ሕጂ ንኣብነት ኣብ ወደይ ሪአ እየ። ትምህርቲ ኢንግሊሽ እዩ ዝዛረብ። ኩሉ ዝመሃሮ ብኢንግሊሽ እዩ፣ ኪንደርጋርተን ዘሎ ኩሉ እዩ። ግን ኣብ ገዛ ከዓ ትግርኛ እዩ። እቲ ከባቢ ከዓ ይፀልዎ ኣሎ። ኣፕስ ገለ መፅዩ ኣሎ። በብዓይነቱ ኣፕስ ኣለና ሕጂ ብሰዓት እዚ። ዩቱብ ቪድዮዝ ኣሎ ንቆልዑ፣ ንዓበይቲ። I don't know፣ ንዓበይቲ ክሳብ ሕጂ ይረኣኹን ኣለኹ፣ ሆፕፉሊ ከዓ ክሰርሕሉ። ግን ንኣብነት ሓንቲ ኣፕ ኣብ ናትካ ፖስት ጌርካያ ዝነበርካ ትግርኛ ፕሮቨርብስ ትምህር። Let's talk about that one. እወ፣ ሓደ ዓርከይ እዩ ካብ ዓዲ እንግሊዝ። ንሱ ብዙሓት ኣፕስ ኣለዎ፣ ብጣዕሚ ንፉዕ እዩ። ትግርኛ ፕሮቨርብስ ዝበሃል ኣፕ እያ። ኣብኡ ከዓ ዲክሽነሪ ኣለካ ናይ ትግርኛ፣ ትራንስሌተር ኣለካ ናይ ትግርኛ፣ ፕሮቨርብስ ብትግርኛ ኣሎ ትረኽቦ፣ ኩዊዝ፣ ዋላ ኩዊዝ ኣሎ ክትፃወት ትኽእል። ስለዚ እሱ እወ ፅቡቅ እዩ ብጣዕሚ። ሕጂ ስቲል ትግርኛኻ ከተዕሪ የማዕብሎ ኣለኹ እንዲኻ ኢልካ? እወ። You actually speak good ትግርኛ for me. I love it. እንታይ ትርኢ እስኻ ንኣብነት ከም ኤግዛምፕል እውን ክኸውን ንኻለ maybe, what do you, and we could do this part in English, what do you use as references, like, to improve your Tigrinya at this point? Basically, just apart from the house. What I do is I try to watch, for example, when I watch ዜና, Eritrean national news, there are so many words that I don't know. And most people, it's very formal Tigrinya, it's very difficult Tigrinya. It is. Even music, when I listen to Eritrean songs, words that I don't know, again, I write it down, I ask my brother, or I check online. That's how I improve it. And the best way to improve a language is to speak it. Just try, you know, don't, as how I said, I'm not a shy, me, everyone is different, obviously. If you're shy, it's difficult, but you should just speak, even if you make mistakes, just speak, you know, that's how you improve. And also your people need to encourage you. It's normal that people, when you laugh at someone, they don't want to continue, you know? Exactly. So I think even us Eritreans, or in general people, humans, we should encourage the person. And my number one tip that I can give all of you guys, how I learned seven languages, how I improved seven languages, for me is once you have a certain level of, like, fluency, like, or at least basic knowledge. What I did was, when I was 15, 16, I was like, "Damn, I want to improve my Tigrinya." So what I did was, from now on, I will only think in Tigrinya, because now I think, obviously, I thought in German every day. But then I was like, this is my computer, you know, this is literally my computer. I go to the settings, I change the language from German to Tigrinya, you know? That's exactly, that's what I did. And then every day I was like, every day, like, I went to school, I was like, "ውይ፣ ጠምየ ኣለኹ፣ ሕጂ ኣብ ገዛ እንታይ ዝበልዕ?" Like, you know, like, every thought that came to my mind, it was in German first. I switched it to Tigrinya. Then when I didn't know, I called my brother back in the days, but now I just check online, you know, even now I do it with every language. So when I was in Brazil, after, like, as I said, you need a certain level for this, you know? So after, like, a certain level, I only thought in Portuguese. But it's ግዜ ይወስደካ፣ you need time. ይወስድ እዩ። Yeah, you need time. You need to get used to it, you know? But once you get used to it, it's the best thing. Like, really, then all of a sudden, by myself, I was just, I woke up and then my thoughts were in Portuguese, or my thoughts were in Tigrinya, you know? Even my dreams. So this is the best tip that I can give, you know? And I think እታ ዝበልካያ እኳ እታ ሓንቲ ነጥቢ እታ ቀንዲ፣ እቲ ናይ ዘይምፍራሕ ነገር እውን ሕግዘካ እዩ። እወ፣ እወ፣ እሱ ሰብ እንታይ ክብለኒ እዩ? ቀንዲ፣ ቀንዲ ዝተሰኣየ፣ እወ። ከምዚ ዝበልካዮ ሲ፣ ከም ንሕና እውን ከነዕልል ጸኒሕናስ፣ ደሓንታ ሰብ ኣብኡ ከለኻ ድሕሪ ክንደይ ዓመት መጽያስ እተን ዘለዋ ትግርኛ ካብ ክንዲ ትዛረበልንስ ትስከፍ ነይራ። እወ፣ ሰብ እወ። እንታይ ክብለኒ እዩ? እወ፣ ከምኡ። ሕጂ እንታይ ኮይና? ሊትራሊ ናብ ዜሮ ተመሊሳ እያ ከይዳ። እወ። ካብ ክንዲ ትግርኛ ወሲኻ ትኸይድ ካብዚስ እወ። ናብ ዜሮ ተመሊሳ ከይዳ። So እቲ ከምኡ ሓሳባት እውን ክነውፅኦ ኣለና። ደን ቀሊል ኣይኮነን። ሰብ ኢኻ at the end of the day ምሳኻ ዝኸይድ፣ defense mechanisms እውን ኣሎ እንድዩ። እወ። So ነጥብታት ሂቡና ኣሎ። Hopefully by the time next time ኢሳያስ እውን ክምለሰና ከሎ ካልእ ቋንቋ ገለ ሒዝና ክንፀንሖ ኢና። እንሻላ ክንፍትን ኢና። ኣሚን። ካልእ ዝረኣኹልካ ዝመሰጠትኒ ንዓይ፣ ናይ ሰንበተይ ብራንች እያ። ሰንበተይ እወ። ብራንች ትብል ኣላ። ኣብ እታ ስቶሪ፣ እወ፣ ኣብ ስቶሪ ምስ ረኣኽዋስ ሰንበተይ ጥራሕ ምባላስ ገሪምኒ። ታዲያ ሰንበት ሳንደይ ስለ ዝገብራ ዘሎ ድዩ ወይ ናይ ሰብ ሽም ዶ ገለ ኢልና። So ከመይ ኣመጻጽኣ ናይ ሰንበተይ ብራንች፣ ንምንታይ ጀሚርኩሞ? እወ። እንታይ እዩ እቲ ዕላማኹም ዘሎ ኸ ክንዛረበላ? እወ፣ it's my friend በርሳቤል፣ shout out to በርሳቤል from Switzerland. ንሳ እያ ጀሚራቶ። ሰንበተይ ብራንች ንሳ ጀሚራቶ ኩሉ ኣብ ስዊትዘርላንድ። ሕጂ ሓደ መዓልቲ ጽሒፋተለይ ኣብ ኢንስታግራም፣ እወ፣ ሰንበተይ ብራንች ኣብ ዙሪክ ክገብሮ ደልየ፣ ብሓንሳብ ዶ ንገብሮ፣ ኣነ ማርኬቲንግ ክገብር፣ ሰብ ክዕድም። በቃ ምሕረ ኢለያ፣ I love the concept ኢለያ፣ ብጣዕሚ ጽቡቅ። እንታይ ትገብር ንሳ? ሰንበት መዓልቲ ብራንች ትገብር፣ ቁርሲ ናይ ሃገርና፣ እወ፣ ገዓት ዘለዎ፣ ቅጫ፣ ፉል፣ ኩሉ ንሸጦ። ከዓ ከምዚ ኢቨንት ዓይነት ንገብር። ብሙዚቃ ኮፍ ኢልካ እናተዛረብካ ገለ፣ ልክዕ ከም ናይ ባህልና ቡን እናሰተኻ ገለ እናተዓለልካ፣ ከምኡ እያ ጀሚራቶ። ሕጂ ከዓ በቃ ኣብ ዙሪክ ብሓንሳብ ንገብሮ ኢና። ኣነ ዘርጊሐዮ ኣብ ዙሪክ፣ ቀዳማይ ግዜ ገርናዮ ብጣዕሚ ጽቡቅ ከይዱ። ብዙሓት ከማን መጺኦም፣ ገሪምና። ብጣዕሚ ብዙሓት ሰብ መጺኦም። ብጣዕሚ ጽቡቅ ሓሊፉ። ኢንዶር ኣውትዶር ሎኬሽን ነርና። ሙዚቃ ነይሩ ቁሩብ። ሕጂ ከዓ ፋሚሊ ፍሬንድሊ እዩ። ኩሉ ሰብ ዝመጽእ ዝኽእል፣ ቆልዑት እዮም፣ ዓበይቲ፣ ኩሎም መጺኦም። ዋላ ፋሚሊ ብሓንሳብ ተኣኪቦም መጺኦም። ሕጂ ከዓ ከምኡ ይብልናን ከምዚ ብራንች ዓይነት ቁርሲ። የብልናን። ስለዚ ገዓት ኣሎ፣ ከም ዝበልኩ፣ ገዓት ኣሎ፣ ቅጫ ኣሎ፣ ፍርጣጣ ኣሎ፣ ናይ ባህልና ናይ ዓድና ምግብታት። ምግብታት ናይ ቁርሲ ግን ቀንዲ ብራንች ስለ ዝኾነ፣ ዋላ ቡን ከሽከሽ ገርና፣ ሻሂ ብቀመም ኩሉ። ብጣዕሚ ጽቡቅ ሓሊፉ። ሕጂ ከዓ ሰለስተ ወርሒ ኢና ንገብሮ። ቅድሚ ወርሒ ከማን ገርና ነርና። So ድሕሪ ክልተ ወርሒ እያ ክትመጽእ እታ ኔክስት? More, yes, approximately. እወ፣ ብጣዕሚ ጽቡቅ ከይዱ። ሰብ ብጣዕሚ ዝፈትዎ ከዓ እንታይ ዝብሎ፣ ዋይ፣ እዚ ደኣ perfect, do it more often. It's just a great It's a great way to connect as well. Exactly. It's a great way to connect, just to meet people and in a very relaxed and nice atmosphere. ከምዚ ፓርቲ ኣይኮነን፣ ጓይላ ኣይኮነን፣ ክላብ ኣይኮነን፣ just relax ኮፍ ኢልካ እናበላዕኻ እናተዛረብካ፣ ዋላ እቶም ጻዕዳ እዮም ዝመጹ፣ and they can try ናህና ምግብና። ይፈልጥዎ ባህልና። እወ፣ እወ፣ እወ። So it's amazing. I love the concept. ዋላ ናታ ፋሚሊ ይሕግዞም ንዓ። So her mom and the friends ኣብ ክሽነ እቲ ምግቢ ይሰርሕዎ። Amazing, really. I love it so much. It's always a vibe. ብስእሊ እውን ቀኒአ እንደ I was like, I wish I was there. ግን መቸም anyways ከም ዝበለኩም እታ next one ሰንበተይ ብራንች። ፐርሳቤል ከዓ I hope you appreciate ካብ ኣስመራ ኮይና we're pushing it for you. ንስዊስ ዘሎ ኩሉ ሰብ እውን ክንነግረልኪ ኢና፣ ካብ በብወገኑ ዘሎ ሰብ ክመፀኪ። Mister One International ኢሳያስ ታግ ፖስት ምስ ገበረ ታግ ክንገብረልኩም ኢና፣ ሸር ክንገብረልኩም ኢና። እታ ሽም Mister One International እንታይ እያ? ናይ ኢንስታግራም ሃንድልካስ what is it? Why not Mister International ጥራሕ? I can tell you, it's Mister International. It's not Mister One International. I saw a number one in it, didn't I? Why? Because I thought of a name before I went to Dubai. Okay. I was like, okay, now I'm gonna start my YouTube career, my social media even more. Yeah. I wanna have a good name. Before it was just my regular name. Okay. And then I ሓሲበ, I thought, I thought, and then boom, Mister International just came into my mind, and I was like, this is the You know who reminds me of Mister? You're reminding me of Pitbull. Yeah, Mister Worldwide, my cousin. My cousin. They always tell me, and you know what's funny? ናይ ብሓቂ, whenever I meet people, Yeah. and this happens every single time, even in Asmara it happened. They don't know me, and I talk to them, and then I speak different languages, or I just say that I traveled, you know? Yeah. Just from my vibe, it happens every time. Everyone, they're like, bro, you're Mister International. But they don't know that I'm Mister International. Every single time it happened, and I love it. So people just say it by themselves. So I chose the perfect name, you know? Okay. It's not because, as I said, I love the world. I love languages, I love culture, I love traveling. This is why I'm Mister International. And I wanted to have the name Mister International, but it wasn't there anymore. It was taken. So I took the one, you know? That's smart, that's smart. I took the one and, That's smart. and I knew with the one I can have the same name everywhere. So my TikTok, my YouTube, Yeah. my Instagram, it's all Mister International, but with the one, you know? Yeah. But yeah. It's different. Exactly. It's different. It's different. 'Cause I had to relook at it. I was like, wait, is it one or international? I was like, it is one international. Yeah, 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 yeah. We're still not done though, but like it just came to me. What would your message be to the Eritrean diaspora, in general, people that have lived there, that were born and raised there, people that are just moving there, on how to handle life in the diaspora, basically? From your perspective. That's a big question. Depends. Yeah. It depends how to handle life. Some people, they really enjoy where they live. It depends what they do. Yeah. In general, about being like Eritrean, like many people have identity problems. I would say this. Yeah. They have identity problems. Obviously, you grow up in a different culture, different country. You look different. So obviously, for example, me in Germany, I'm the Eritrean. You know, I'm black. In Eritrea, I'm the German. But I think it's the biggest blessing. You have to embrace it, you know, because I can learn from the German cultures. Every culture has good and bad things. Every single culture in the world. So you can take the good things from this culture and the good things from this culture and create something for you, which is, you know, which helps you to be the best version of yourself. And the older you get, the more you start questioning your identity. It's always like this. And I've realized this with many people. So I would say try to embrace where you're from, try to learn where you're from so you can tell actually where you're from. Yeah. And both sides, even my German side, obviously, I don't neglect it, you know? Yeah. Like, I'm very grateful that I grew up in Germany. I have amazing friends. You know, I had a great time. Yeah. But also I love being Eritrean. So from every country you go, or at least me, every country I went, I tried to take the best out of it. And if you live in diaspora, it depends. Try, what I always say is, use your opportunities. This is the number one thing, especially if you're in the diaspora. We're so blessed, you know. The reason why I traveled so much, why I did do so much, is literally because I told myself I want to use all my opportunities. I literally grew up here with all of these opportunities. And by the way, people need to know this. I didn't do all of this because my family is rich. Yeah. It's the other way around, you know. Yeah. My family couldn't afford traveling. This is why I always wanted to travel so bad. I never traveled in my life, not even to Eritrea. I came when I was 18 by myself. Wow. So I traveled first time when I was 17 to visit my family in Canada. Okay. And it opened my eyes, you know, like I was like, oh my God, you know, like this is the world, you know, like I really want to see it. And then I started working by myself. I was looking for opportunities and this and this. I asked people. So you have to use your opportunities if you live in the diaspora, especially because there are plenty of opportunities. Yeah. And then try to give back, obviously, too, what you can. Be the best version of you. Yeah. And I even think it's disrespectful towards the people who don't have opportunities if you don't use them. The opportunities. Because there are so many people that I met, especially even in Eritrea, in Madagascar too, like in the countries that are developing, they always told me, like, "Bro, like, your life, you travel so much, you do this and this." And I tell them, "Yes, because I know I'm lucky with the opportunities. So I think And I'm using my Yes, I think I should use them. I think it would be disrespectful if I wouldn't use them, if I just sit around there and do nothing, because I know many people would love to do it, you know? So I rather do it." Yeah. This is what I always say, use your opportunities because we're blessed. We are. Yeah. Yeah, that's a good one. I like picking people's brains with these questions. That's why. ኣብ ጀርመን ምስቲ ማሕበር ናትና፣ ምስቲ ኮሚኒቲ ናትና ብዙሕ ትሕወስ ዶ? እወ። እወ። እወ፣ እወ። ሕውስ። ኣነ ግን ምስ ኤርትራውያን ዓበኹን። ኣብ ናተይ ከተማ ጥራይ ንሕና ነርና። ካልኦት ኤርትራውያን Really? ፍጹም ጥራይ ንሕና። ስለዚ ከማን ትግርኛ ተዛረብኩም ቀደም። ትግርኛ ጥራይ ኣብ ገዛ ነረ። ኣብ ደገ ጀርመን ጥራይ። Yeah. ስለዚ ኣይተዛረብኩን ትግርኛ ብዙሕ። ብድሕሪኡ ቤተክርስትያን እናኸድ ነርና ኣብ ዱስልዶርፍ ትበሃል ከተማ። Yeah. ኣብኡ ከዓ ምስ ኤርትራውያን ሽቁሩብ ተሓዊሰ። ግን ስጋዕ ሕጂ Yeah. ቀንዲ የዕሩኽተይ ኤርትራውያን ኣይኮኑን። ኣይኮኑን። ሕውስ ዋስ እዮም። ቱርኪ፣ ዓረብ፣ ገለ ሕውስ ዋስ እዮም። ብሓደ ወገን ጽቡቕ እዩ። ብጣዕሚ It is። እንታይ ንኩሎም እዩ? ከዓ ምሂሮም ትግርኛ ገለ ብዛዕባ በቃ። ኩሎም ዝፈ ኣነ ከዓ ናቶም ተማሂረ። ትወስድ ናቶም እወ፣ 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 ካልእ እወ። ነገራት ከምቲ ኦፖርቹኒቲስ ናይ ምጋሽ ክትብሎ ጸናሕካ እውን ሓንሳ ሓንሳ እቲ ከባቢኻ ከምኡ ብቐሊሉ ሲ ሾርትካት እውን ብሓደ ወገን ትረክብ ኣለኻ። 100%። ትመሃር ኣለኻ። እወ፣ እወ፣ እወ። I was like that. Yeah. When I was in Dubai, when I lived in Dubai, Yeah. I was hanging around different cultures because I was interested in, like, I love Nigerian food, ሕጂ። Yeah. It's ኤፎሪሮ፣ ገለመለ፣ I love it. Yeah. So እሱ እቲ ንኸምኡ እዩ ሲ፣ ኣብቲ ፌስቲቫላት ትሳተፍ ዶ? እወ፣ እወ፣ እወ። ትኸይድ ኢኻ? I love it። ካብ ቀደም ንኸይድ ነርና። Yeah. And እሱ ብጣዕሚ ደስ ኢሉኒ። ፌስቲቫል በዓል ናጽነት ገለ Yeah. ንከይድና። ፌስቲቫል ከዓ it's a beautiful concept ንዓይ። Yeah. Why? ኣብ ሙሉእ ዓለም ፌስቲቫል ኣሎ ናይ ኤርትራውያን። Yeah. Which other countries do that? this? Nobody. You know? I don't know. So it's just literally a festival. ጥራይ ናይ ኤርትራውያን ዝሕውሱ፣ Yeah. ይስዕስዑ፣ ይበልዑ ገለ, you know, just to come together. Together, is it? It's a beautiful concept. I went to the festival in Canada. I went to the festival in the US back in the days. Yeah. So, yeah, I love it. I love connecting, meeting Eritreans. Yeah. It's a blessing. And I think the best part about being Eritrean is really how connected our community is. Is, yeah. Everywhere I go, I connect with people. "Oh, ኤርትራዊ ዲኻ? Oh, ሓወይ," you know, like, it's everywhere in the world. I love it so much. It's really a blessing, you know. It is. Even my white friends, እቶም ጻዕዳ ኣዕሩኽተይ ከም ዝብሉኒ፣ "Bro, ንስኻትኩም ኤርትራውያን, you're so connected. Wow, wow, I love it," you know. ንሕማቕ ንጽቡቕ connected ኢና። እወ፣ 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 እወ። ሕማቕን ጽቡቕን we're እወ። connected ንሕና። እወ፣ ሓቂ እወ፣ እወ። ዘረባ። So, ዋላ ንሶም እዮም ከምኡ ኢሎምኒ። And it's beautiful, you know. Yeah. Speaking of connecting, ዓንተወይ ጀሚርካለይ ነርካ ሓንቲ ናይ, there's an app that connects Eritreans. Yes, Let's yes. talk about that. Yes, shout out to my friend as well, who created this app. It's called Beles app, and it's a great way. It's brand new though, like brand new. I think that he launched it 2 weeks ago, 3 weeks ago, like brand new. ጽቡቕ። And it's just an app to connect with Eritreans. Like, it's an app made by Eritreans for Eritreans. For Eritreans. Yeah. And you can connect on the app. Like, you have to imagine, like social media, like Twitter a little bit. You can text, for example, "Oh, I'm in, I don't know, I'm in Berlin tonight, I'm in Paris tonight, who's there?" You can list all the events, for example, Senbete Brunch, Zurich on this Sunday. Yeah. I don't know, Independence, Eritrean Independence in London here, you know. Yeah. So you can see all the events. Eritreans can post, they can like, they can share pictures. Nice. So it's little, and there's even one section only for business. Okay, So you can connect business-wise. You can say what's your profession, who do you want to connect with, so you can connect with them on a professional level. There's so much, even for dating, there's one space, so you can, it's like three applications in one, you know? Yeah, So you can even use the dating one if you want to, because obviously many people wanna meet Eritreans, but they can't, you know? They don't have too many around, or it's just difficult because they're busy with life. Exactly. So it's a great way of connecting with Eritreans, and this is actually what we need. This is what I talked about with my friend yesterday. Yeah. We're so connected, but we don't use it that much. Yeah. For example, the Jewish community in the world, look how amazingly they're connected and how they became rich together, you know? Yeah. And this is how what Eritreans can do as well. They buy from Eritreans, they support, we support Eritreans. And if we all do this together, I think we will wow, our community is gonna be, you know, like, we have to use it. We really have to use our opportunities, our, like, human capital. And because we are all motivated, you know, we just come from a generation of literally heroes. So we appreciate our life even more. Of course. And we appreciate our connection now even more. So we have to use it. Yeah. So the name is Beles. Beles, yes. Okay. So I'm sure you guys can find it on Google Play Store. Yes. And Apple Store as well. Apple Store as well. Feedbacks. Let's try. I'll try. I'll probably try it to see it, just to have an overview of it. It's a brand new app. ኣስመራ ክትመጽእ ከለኻ, what's your favorite thing to do? ብዘይካ ቱሪንግ ኣስመራ፣ ኤርትራ ማለት እዩ። ቱር ናይ ኤርትራስ ኣብ ኣስመራ ግን እንታይ ትፈቱ? ክንደይ ግዜ መጺኻ ኣለኻ ኣብ ኣስመራ? ሳልሳይ ግዜ ጥራይ። ሳልሳይ ግዜ፣ yes. That's good. ሳልሳይ ግዜ ጥራይ መጽእ። Obviously, family ክሪኦም። Family ክሪኦም, number one. ካልኣይ ኸ just the vibe፣ ምስ ሰብ ትወፅእ፣ ገለ ሻሂ ትሰቲ። It's very peaceful, you know? It's very peaceful, just connecting with your people. Like yesterday too, were so many, you know, ካብ ሙሉእ ዓለም ዝመፁ፣ ሻሂ ትሰቲ፣ ትበልዕ፣ ትሰቲ፣ ትስሕቕ፣ ትፃወት፣ ደስ እዩ ዝብለካ። ከዓ I love social media, but I'm so happy I don't have social media now. I enjoy it. ትዕርፍ። I don't even go internet cafe ከይድኒ። I don't want to. እዚ ንዓይ ዕርፍቲ እዩ። ስለዚ በዘይ ሞባይል ኣብ ኣውሮፓ ከምኡ እዩ። ኩሉ ሰብ ከምዚ ኮፍ ዝብል። ኣንታ ትዛረብካ ከምዚ ኢኻ፣ እወ፣ እወ፣ ከምዚ ትብል ነበር። ሕማቅ እዩ። ኣስመራ ትመጽእ ከለኻ ዕረፍቲ እዩ። ዕረፍቲ እዩ፣ ዕረፍቲ እዩ። ስለዚ እሱ ደስ ዝብለኒ። ምስቶም ደቂ ዓዲ ከም ዝበልኩ local people, for me it's the best። ምስ local people ክትሕወስ ብጣዕሚ ደስ ዝብለኒ። ቀደም ቅድሚ 2 ዓመት ምስ መጻኹ እንታይ ኢለ ዓረብ ክምዕብሎ ደልየ ኣብ ትምህርቲ ተመዝጊበ። ኣብ ትምህርቲ ተመዝጊበ ሰለስተ ግዜ ኣብ ሰሙን ዓረብ ተማሂረ። ዓረብ ተማሂረ፣ ኩሉ ምንባብ መጽሓፍ ኩሉ ተማሂረ። ኣብኡ ከዓ ሰብ ረኺበ፣ ደቂ ዓዲ ረኺበ፣ የዕሩኽ ገለ ብሓንሳብ ሻሂ ሰቲና ወፂና። እሱ ኣገዳሲ እዩ። ኩሉ ሻዕ ትገሻ ኣነ ምስቶም ደቂ ዓዲ ንዖም ክላለዮም ደልየ፣ ምስኦም ክወፅእ ደልየ፣ ምስኦም ክፃወት ደልየ። እሱ ንዓይ ብጣዕሚ ኣገዳሲ እዩ። ስለምንታይ ብዙሓት ኣለዉ ዝገሹ፣ ኩሉ ሰብ ከዓ ከም ድላዩ እዩ። ግን ጥራይ ኣብ ሆቴል ኮፍ ዝብሉ ወይ መፅኦም እዋ ዘይዛውሩ ኣለዉ። እዎ፣ ዘይዛውሩ ኣለዉ። ናይት ላይፍ ጥራሕ ዝወፁ ኣለዉ። ኩሉ ሰብ ከም ድላዩ እዩ። ኣነ ግን እንታይ ዝፈቱ ምውፃእ፣ እቲ ሃገር ክሪኦ፣ እቲ ኔቸር ክሪኦ፣ እቲ ባህሊ ክሪኦ፣ ምስ ሰብ ክዛረብ፣ ናቶም መግቦም በልዕ። I like to fully immerse myself into it. Into it, yes. Especially with the people. Because ኣብ ኤርትራ ቀንዲ the best thing about Eritrea, the people. Thank you. You're No, I get it. I get it. No, ከምቲ ዝበልካዮ፣ ከምቲ ኳንዳ ኣብ ደገሲ፣ ኣብዚ ኸማንሲ ከም ዓንቶ ይኮልና ኢና፣ ንሕማቕን ንፅቡቕን we're connected. ንሕማቕን ፅቡቕን we're connected. I'm sure ኣብ ደገ more ስምዒት ኣሎ፣ ናፍቖት ናይ ሃገር ስለ ዘሎ፣ ናፍቖት ናይ ስድራ ገለ more connected ክትኸውን ኢኻ። ኣብዚ ከዓ ከምኡ እዩ፣ እቲ ሶሻል ላይፍ ንባዕሉ ሲ ኣብዚ መብዛሕትኡ ግዜ ምንታይ ኢኻ ተሕልፎ? ምብፃሕ፣ ሓዘን፣ ገለ መለ ገለ። እሱ it keeps us grounded ከዓ ብሓደ ወገን። ንዓለም ከተርግባ ትጎይ ኣለኻ ብሓደ ወገን፣ ግን ከዓ እቲ certain standard ዘለናስ ይሕዘና እዩ። What are your hobbies? My hobbies? Except traveling and learning languages. ብዘይካ ቋንቋን ምጋሽን ካልእ እንታይ ኣለካ hobbies? ስፖርት ፈቱ መዓት። Really? I love sports so much. World Cup ጅምር ኣሎ ሕጂ። Yes, I'm excited. ኩዕሶ ዓብየ ኩዕሶ ይፃወት ነረ። ሙሉእ ህይወተይ ኩዕሶ ተፃዊተ። ዋላ ትማሊ ኣብ ኣስመራ ተፃዊተ እየ። ምስ ኣስመራ ቢራ ጋንታ። ምስኦም ትሬኒንግ ገይረ። ዋላ ቅድሚ 2 ዓመት ምስ ናሽናል ቲም ተፃዊተ ነረ። ኣብዚ ኣስመራ ፕራክቲስ ገይረ። ኩዕሶ ብጣዕሚ ዝፈቱ። ንኩሉ ዝፈቱ፣ ዋላ ባስኬትባል ድዩ፣ ቴኒስ ድዩ፣ ስፖርት ብጣዕሚ ዝፈቱ ኣነ። ካልእ ከ እንታይ ዝፈቱ? ሙዚቃ ምስማዕ ዝፈቱ፣ ምስዕሳዕ ዝፈቱ። እወ፣ many things, many things. Yes. So hopefully next year ኢኻ ክትምለሰና። Hopefully. Hopefully. God willing. What's ደሓን ግደፋ እዚኣ እታ ሕቶ፣ እታ ናይ next year ምምላስ ገፋ። Well, let's say 5 years from now, where do you see yourself? Oh, good question. 5 years from now, hopefully with a stable, good job, married, maybe one child. Okay. That would be nice. Inshallah. Yes, that would be my dream, yes. 5 ዓመት፣ ድሕሪ 5 ዓመት ሓዳር መገበርኩ። Perfect, really. Yes. Then maybe one child. Then I'm in the early 30s. Good age for me. ኢድ ኣምላኽ ተሓወሶ ደሓን። ኣሜን። Your message to Eritreans in the diaspora and at home for, let's, you know, talk about future wise, when it comes to ከምዚ ቱር ዝገበርካዮ ናይ ብቐዳማይ፣ ነቲ ብሕጂ ቱር ፕላን ክትገብሩ እንተኮይንኩም፣ እንታይ ክትብሎም ምደለኻ? ናብ ኤርትራ ተኸድኩም ቱር ብጣዕሚ ኣገዳሲ እዩ ንዓይ፣ ኣገዳሲ እዩ፣ ዋላ ንዓኹም ኣገዳሲ። እንታይ ከም ዝበልኩ፣ ሃገርና ፅብቕ በዓት እያ፣ ግና ንፈልጣን ኢና። ስለዚኡ ናብ ኤርትራ ተኸድኩም ቱር ተገርኩም ንሃገርኩም ክትፈልጥዋ ኢኹም። በጀካ ኣስመራ ካልእ ነገር ኣሎ። ናብ ከረን ክትከድ ኣለኩም፣ ናብ ባፅዕ፣ ናብ ከም ዝበልኩ ባረንቶ ድዩ፣ ቆሓይቶ ድዩ። ሕጂ ግን ከቢድ እዩ ቁሩብ። ባዕልኻ ኦርጋናይዝ ክትገብሮ ትኽእል ኢኻ። ገለ ወይ ትኽእሎኻ ግን ከቢድ እዩ። ከምዚ ኣውቶቡስ የድለካ እዩ፣ ኣነ ኣውቶቡስ ተወስደካ ገለ። ስለዚ ምስ ቱር ተገርካ ኩሉኻ ትሪኦ። ስለዚ እሱ ከማን እዩ ቀንዲ ደስ ዝብለካ። ፋን ግሩፕ ኮንካ ከማን። ግሩፕ ኮንካ ምስ ካልኦት መተሓወስካ ናገሽካ ደስ ዝብለካ። ኣብ ካልኦት ሃገራት ከማኹም እዮም ዝገብሩ። ስለዚ ንሕና ከማኹም ክንገብራ ኢና። ጥራይ ኣስመራ ኮፍ ምባል ፅቡቕ እዩ፣ ደስ ይብለካ እዩ፣ ግን ካልእ ቦታ ኣሎ ክንርኢ ኣለና። ስለዚ ቱር ምግባር I think ብጣዕሚ ኣገዳሲ እዩ። እወ፣ ብጣዕሚ ኣገዳሲ እዩ። Do it. You will not regret. Hopefully ንዓመታ እውን ክመፅእ ከሎ ዝገፍሐ ቱር፣ ዋላ እዚአን በፂሕወን ዘሎ ሎሚ ዓመት እንደገና ክደግመን፣ ሞር ሰባት ክትሕወሱ። When he's ready to post ንሕና እውን ፖስት ክንገብረሉ ኢና ናይ ግድን። ማዕረ ክንዲ ምንታይ ሰብ ክትሕዙ ትኽእሉ ኣብ ቱር ኦርጋናይዝ ተገይርኩሞ? ዋላ 20 ሰብ። 20 ሰብ። ዋላ 25። ይፈላለዩ። እንታይ ከዓ እንታይ ተዓዚበ ኣነ፣ ናብ ኤርትራ ዝፈልጥዋ ፃዕዱ እዮም ጥራይ። ኣነ እንታይ ኮይኑ ስማዕኒ ሕጂ፣ ሓቅኻ ኢኻ። I feel like they're more adventurous ካባና ንላዕሊ። እወ፣ እሱ እዩ። ንሱ ከዓ ቁሩብ ሕጂ ክንቅይሮ ኣለና። ስለምንታይ እቲኦም ፃዕዱ በቃ ሙሉእ ሃገርና እዮም ዝፈልጥዋ፣ ንሕና ግን ሃገርና ዘይፈልጣ። ኣይፈልጥን ኢና። ካባይ ጀሚርካ። እወ፣ I'm telling you. ስለዚኡ ዋላ ንሕና ከምኡ ክንገበር ኣለና። ሓቆም እዮም ንሶም። ናብዚ መፂኦም ብጣዕሚ እዮም ኢንጆይ ዝገብሩ። ኣብ ኢንተርኔት ሪኢኻ ሕጂ እወ ከረን ከይደ፣ I love Eritrea, I went to the beach ገለ። ግን ንሕና ከምኡ ክንገብር ኣለና። ዋላ እቲ ቱር ምግባር እንታይ ይርኢ ኣነ፣ ክንደይ ኣለዉ ፃዕዱ ኣብ ኤርትራ ቱር ዝገብሩ ግን ኤርትራውያን ዝገብሩ የለውን። ኣነ ይመስለኒ እቲ መጀመርታ ግዜ ዝገበርኩ። ካልኦት ኤርትራውያን በቃ ፈልጦም እዮም ከምዚ ቱር ዓይነት ዝገብሩ። ሕጂ ከዓ ከም ዝበልኩ ንሕና ኤርትራውያን ንኤርትራውያን ስፖርት ክንገብር ኣለና ከማን። እቶም ፃዕዱ I love it፣ ብጣዕሚ ንፉዓት እዮም፣ ብጣዕሚ ንፉዓት፣ and I support them too. So it's amazing. ግን I think why should we do it, you know? ኣብ ኢድና ስለ ዘሎ ኮይና ኢና we feel like, I think we take it for granted. ካባይ ጀሚርካ፣ oh yeah, sure, next time ክኸይደ ባረንቱ ክትብል and ግዜ ተኸደካ። ባፅዕ፣ እቲ ስታንዳርድ ናይ ባፅዕ ሓድሽ ዓመት ትኸይድ፣ ልደት፣ እቲ ቢች ፓርቲ ዝግበረሉ እዋን ኣሎ፣ ፈንቅል ብዓብዩ ኣሎ። And then you're like, I'm done. Okay ኢልካ ከረን ዕዳጋ ከይደ ትብል ትሓስብ ገለ ኣሎ ብዙሕ ነገር። I don't know፣ ቅድሚ ምምፃእካ ርኢኻዮ ዶ ትኸውን እታ ሓንቲ ቫይራል ዝኸደት ቪድዮ ናይ ኣይላንድስ? እወ፣ እወ፣ እወ። Amazing. And I love how they presented it. This is not Madagascar, this is not Maldives, this is not that, this is Eritrea ምባሎም። እሱ ንባዕሉ ኣቕኒኡኒ። I was like, why ካልኦት መፂኦም ይገብርዎ ኣለዉ? ስለምንታይ ንሕና ዘይንገብር ኢለ ሓሲበ ግን። ዋላ ኣነ እውን ሓሲበ፣ እወ። And then the next day life goes back to normal. You're just like, okay, fine, I'll go eventually ትብል ኢኻ። ግን I think ኤርትራውያን እውን in general granted ወሲድና ኢና። ናትና እዩ፣ መሬትና እዩ፣ ዓድና እዩ፣ ኣበይ ከይኸደና ትብል ኢኻ። But ከምዚ ንስኻትኩም መፂኹም እውን ከተበራብርዎ ከለኹም፣ ኢንተግሬት ክትገብርዎ እውን ብደገ መፂኹም 10 10 ካብ ኤርትራ፣ ነቶም ኣብ ኤርትራ ዘለና ኦርጋናይዝ ግበሩ እውን ክትብሉ ትኽእሉ ኢኹም። ብሓንሳብ ካልቸር፣ ሓደ ካልቸርና of course፣ ግን ናይ ደገን ናይ ኤርትራን ካልቸር ንበይኑ ጌርካ ኮምባይን ጌርካ ብሓንሳብ ክትቅኒ እውን ክፍተን ይከኣል እዩ። So I mean ኣለና። ኣለና። We're only an Instagram message away. ልምዲ እዩ ከዓ፣ ልምዲ ንሶም ንዖም በቃ ባህሎም እዩ፣ ልምዲ እዩ። ንሕና ሕጂ ኸ ቀስ ኢልና ክንጅምሮ ኽኢልና ክንጅምሮ ኣለና፣ እሱ እዩ። እቲ ከምቲ ዓንተወይ ዝበልካዮ ኣብኣ እያ ትምለስ። እቲ ሰብ ከ እንታይ ክብለኒ እውን ኣሎ እንድዩ። Maybe ከምኡታት ዝሕዘና እውን ኮይኑ ዝስምዓኒ እዩ ሓንሳብ ሓንሳብ። ደቂ ዓዲ ከለናስ ከመይ ጌርና ኢና ኣብ ገለ ዓዲ፣ ኣብ ገለ ከተማ ኣስመራ ከይድካስ ከምዚ ኢልካ ትሓትት ትብል ኢኻ፣ ትስከፍ ትኽእል ኢኻ። እንድዒ ንሱ ኣይኮነ መስለኒ፣ ንሱ ኣይኮነ፣ ጥራይ እቲ ልምዲ ይመስለኒ። ልምዲ ይብልና፣ ናይ መገሻ ልምዲ ይብልናን። How many followers do you have on YouTube so far? 2000 something. Oh, that's good. All right, so You've been here, what, 2 weeks since you came? More or less. More or less 2 weeks, and it's been a busy schedule. Yes, busy, yeah, very busy. I personally, I sincerely want to thank you. ተገዲስካ ከማን ሓቂ ዘረባስ ተቋፂርናስ ሰብ, you know, life happens in between. So I was like telling them, I'm like, I told them 3 months ago. Initially, እቲ ሓሳብና ዝነበር ድርፎ እየ ክወስደካ ሓሲበ ነይረ። ኣብ ድርፎ ኮይና ክንገብራ። But I will keep my promise. Next time ምስ መጻኻ we'll do something there. Initially ምስ ነገርክዎም ከምዚ ኢሉ ክመጽእ እዩ፣ oh, different ክንገብረሉ ኢና። It's like, you know what, we'll take him to ድርፎ። ቡናና እንዳሰተና ግን ኣጋጣሚ ይኮነናን። ግን እንኳዕ ከምዚኣ ኸ ተራኸብና ኢሱ ሓወይ። I'm happy I bumped into you on Saturday. It was so random. Because I was like, oh my God, where am I going to find him? Where am I going to find Dawit? No, but the number I saved it. No, I know, I know. But I also wanted us ቁሩብተይ ክንራኸብ እንድየ ሓሲበ። ግን this has been a pleasure meeting you. Thank you so much. I'm beyond proud of you. I'm really proud of Eritreans ከምዚ ክትሰርሑ ከለኹም። It's a lot. It helps ንዓና ኸዓ ከምዚ ኢልና ክንሰርሕ ከለና፣ ከም ዘለውና መንእሰያት ክትብል ከለኻ ክስታይ ንገብር ኢና። So, Instagram, Mr. dot one, number one, international ኣላ። TikTok, what's your TikTok handle? It's all the same. It's all the same. MR dot one NTER, like international, but instead of the I, I is the number one. And your YouTube as well. Everywhere. Okay, so ኩላትኩም ዳኬና ሾው ንዓይ ትፈትውኒ፣ ትከታተሉኒ፣ ኣብ ኤርትራ ሚድያ ኔትወርክ ዘለኹም እውን ናቱ ዩቱብ እውን ኣቲኹም ክትርእይዎ፣ ክትከታተልዎ መደባቱ ይላበወኩም። ንዓመታ ኸዓ hopefully ክምለስ ከሎ ኸዓ ካልእ ስራሓት ሰሪሑ ክመፀና፣ ካልእ ዕላል እውን ክንገብረሉ ኣምላኽ ጥዕናን ዕድመን ይሃበና። ስጋዕ ሽዑ ብሰላም የፅንሐና። Your final thoughts, your final words? All I can say is thank you. ብጣዕሚ ዝመስግነኩም። Thank you. Thank you so much. This is great. We need this as Eritreans. As I said, we need to connect more. Definitely. Share it to everyone so we learn together. Definitely. And keep doing. I love what you do. Thank you. I'm so happy you texted me. I told my family too, and they were so happy. Thank you. So, It means a lot. I love it, and it was a great, great conversation, great chat. I'm feeling amazing right now. Thank you, Sahaway. I'm really happy you came. ብጣዕሚ It means a lot to me. It really does. I hope you have a safe trip. I know you're busy, but seriously, like, you actually respond fast. So even when I first messaged you, I was like, I wonder if he's gonna say, because you know how we all filter spam and things like that. So when you responded, it was just like, oh my God, he responded. I was so happy. Thank you. Keep doing what you're doing. We're gonna keep watching you. I will definitely. I wish you a safe trip and ብሰላም ተመለሰና ኢኻ። ኣሜን፣ ኣሜን። Thank you so much. እሞ ዝኸበርኩም ተኸታተልትና፣ ናይ ሎማዓንቲ ዕላልና ኣስተማቒርኩሞ ክትኾኑ ተስፋ ገብር። ካብ ኢሳያስ ሓውና ሂቡና ዘሎ ምኽርታት ናይ ቋንቋ ምምሃር፣ ናይ ዓድና ምፍታሽ፣ ናይ ምጋሽ፣ ናይ ኩሉ ገለ ቀሲምና ክንኸውን ተስፋ እናገበርኩ፣ ብኻልእ መደባት ስጋዕ ንመፀኩም ሰናይ ቅነ።